تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና ከመይ ትኾኑ? ምሳኻትኩም መርበብ ሰላም መርበብ ሓበሬታ እዩ። ናይ ሎም መዓልቲ እውን ከምኡ ከምቲ ዝሓለፈ ቅንያት ዝነበርናዮ ምስ ሸኽ ኢድሪስ፣ ብዒድ ስለ ዝመፀ ቋሪፅና ነርና ማለት እዩ። ስለዚ፣ ድሕሪ እዚ ዕረፍቲ እዚ መፂና ኣለና። ከምቲ ልሙድ ድማ እቲ ናትና ፕሮግራም ክቕፅል እዩ። እዚ መደብ እዚ፣ ኣብ መንጎ ክልተ ሃይማኖት ብምንፅፃር፣ ናይ ክልቲኡ ሃይማኖት እቲ ዘራኽቦን ዘረሓሕቆን ነገር እንታይ እዩ ብምባል ብሰላማዊ መንገዲ እንፈትሖ ወይ ከዓ ብሰላማዊ መንገዲ እንሪኦ፣ መደብ እዩ ማለት እዩ። ስለዚ ናይዚ ተሳተፍቲ ኩሉ ግዜ ክትኮኑ ኣብዚ ግዜ እዚ ማለት ሓሙስ ሓሙስ ሰዓት 4 ብኤርትራ ኣቆፃፅራ፣ ላይፍ ኣለና ማለት እዩ ኣብ ሬድዮ ሰላም። ኢድሪስ ሰምዓኒ እንተለኻ እንኳዕ ደሓን መጻእካ ብለካ። መጀመርያ ባረከላ ፊክ። ትሰማዕ ኣሎ? ትሰምዓኒ ኣለኻ? ኢድሪስ ኣይስማዕን ኣሎ ድምፅኻ። እወ፣ ኣብ ድምፂ ገለ ፀገም ኣሎ ወይ ተዓፂኻ ኣይትኾን ረኣያ። እወ፣ ተዓፅያ ነይራ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. እወ፣ ይስማዕ ኣሎ ሕጂ፣ ፅቡቅ ኣሎ። ማሻላ፣ ከመይ ቀኒኻ? ከመይ ኣለኻ? እንኳዕ፣ ናብቲ ናይ ቀደም ፕሮግራምና ተመሊስና ኣለና። እንኳዕ ናብዚ ደሓን መጻእካ። الحمدلله. الله يسلمك. الله فيكم. ባረከላ ፊክ። ከምኡ እውን ኩላትኩም፣ ክቡራት ሰማዕትና እንኳዕ ደሓን መጻእኩም ንብለኩም ምስ ሸኽ ኢድሪስ። ናይ ሎም መዓልቲ ሒዝናዮ ዘለና፣ ብዛዕባ ናይ ሰይድና ዒሳ ወይ ከዓ ኢየሱስ ንነብሱ ኣምላኽነት ኣይሃበን ዝብል እዩ። ሰይድና ዒሳ፣ ዓለይሂ ሰላም ንነብሱ ኣይሃበን ወይ ከዓ ንነብሱ ኣምላኽነት ኣይሃበን ክንብል ከለና እንታይ ማለት እዩ? ማለት ኣነ ኣምላኺ ኣይበለን ማለት እንከሎ ግን ባዕሉ እውን ኣብቲ እሱ ዝገበሮ ኣብ ታሪክ ናቱ ማለት እዩ፣ ኣብ ዝተፈላለየ ታሪክ ናቱ ኣብተን 3 ዓመት እየን፣ ወዲ 30 ካብ 33 ኣከባቢ እዘን 3 ዓመት ዳርጋ ወይ ከዓ ኣብቲ ዝነበሮ ካብ ብንእሽትኡ ማለት እዩ ኣብ እስልምና ፍዕለን ቆልዓ ከሎ ተዛሪቡ። ነገር ግን ኣብቲ ዝገብሮ ዝነበረ ሓያት ናቱ ወይ ከዓ ህይወት ናቱ ኣብቲ ዝነበረሉ ግዜ ቅድሚ ምዕራጉ ኣምላኽነት ወይ ከዓ ናይ ኣምላኽነት፣ ዝኾነ ዓይነት ሓቂ ይኹን ዝኾነ ዓይነት ናይ ኣምላኽነት ተግባራት ይኹን ንነብሱ ኣይሃባን ማለት እዩ። ወይ ከዓ ኣነ ኣምላኺ ወይ ከዓ ዝኾነ ዓይነት ናይ ኣምላኽነት ነገር ኣለኒ ኢሉ ኣይተዛረበን ማለት እዩ። ስለዚ ሎም መዓልቲ እሳ ትብል المسيح ليس ينسب ألوهية لنفسه ትብል እያ፣ ወይ ከዓ ኣምላኽነት ኢየሱስ ንነብሱ ኣምላኽነት ኣይሃበን ትብል እያ። ስለዚ መጀመርያ በታ ናይ ቁርኣን ክንጅምር፣ ሸኽ ኢድሪስ፣ እዛ ቁርኣን እዚኣ ኣያት ምዕራፍ 5፣ እንታይ እያ ትብል ዘላ? ኣብ ሱረት ኣልማኢዳ 116 ክሳብ 17 ማለት እዩ። ብሕፅር ዝበለ እዩ እስልምና ዝገልፀልና ነቲ ጉዳይ። ስለዚ እንሻኣላ እስኪ ብኣሞ ንጀምር፣ መእተዊ ትኾነና። ናባኻ ገድፈልካ እሞ እቲ መድረኽ ድሓር ኣነ ከዓ ብትግርኛ ክገልፆ እየ እንሻኣላ። تمام. ባረከላሁ ፊኩም። ሼር እየ ዝብሎ ነይረ። ኤኒወይ፣ ጸገም የለን። ድሓር እውን ጉዳይ ክረአ እዩ። እቲ ፕሮግራም ከምቲ ዝበልካዮ፣ ኣዳም ስርሓይ ዝገለጽካዮ ኣገዳሲ እዩ። ካብ ዓቅም ንላዕሊ እቲኦም ኣሕዋትና ካብ ዘይፍልጠት እዮም ዝጠፍኡ ዘለዉ እምበር፣ ሰብ ኩሉ ይርድኦ እዩ። ሕጂ ዓለምና ኩላ እንዳተበራበረት እያ ትመጽእ ዘላ። ለኣኑ እቲ ነገር ቀሊል ነገር ኣይኮነን። ኣዳም ስርሓወይ፣ ናይ ዓለም ነገር ኩሉ ኣርኪብካ ዝውዳእ ነገር እዩ። ግን እዚ ናይ ዘለኣለም ህይወት ብህይወትካ ዘይተርፍ ነገር ብህይወትካ ከለኻ እንተዘይረከብካሉ፣ ድሓር ምስ ሞትካ ስለ ዘይትርከበሉ፣ ንመንተኦም ኢልና ነዚ ነገር እዚ ክርድኦም ኢልና ለይትን መዓልትን ኩሉ ዘለና ገዲፍና ንጽዕር ዘለና፣ ግን ከኣ ክርድኦም እዩ። ብዙሓት ከኣ ክርድኦም እዩ ብእዋኑ ማለት እዩ። ናይ ሎም መዓልቲ ከምዚ ትሪእዎ ዘለኹም የሕዋት፣ ቀሪቡ ዘሎ፣ المسيح لم ينسب الألوهية لنفسه፣ ኢየሱስ ንነፍሱስ ኣምላኽነት ኣይሃባን። ቀዳማይ ነገር ከም ኣምላኽ ኮይኑ ከማን ይቅጸል ኣይነበረን። እዚ ኩሉ ከኣ ሓዊስካ ሓዋዊስካ ኣመሳሲልካ እዩ ዝኸውን ዘሎ እምበር ኣምላኽ እዩ ኣይበለን። ካብ ጫፍ ናብ ጫፍ መጽሓፍ ቅዱስ ተሪኢኻ። ካልኣይ ከኣ ኣምላኽ እዩ ዝበልዎ ከኣ ኩሉ ኣመሳሲልካ ሸፋፊንካ ኢየሱስ ጎይታ፣ ኢየሱስ ጎይታ ብመልሓሶም ጥራይ በስ ቀስ ያኒ ፈቲኻ ጸሊእካ ክህብዎ ይደልዩ ኣለዉ ለይትን መዓልትን። እዚ ስለ ዝኾነ ኣብቲ ፕሮግራምና ክንኣቱ ጥራይ። ልክዕ እዚኣ ስብሓንላህ ኣምጺእካያ ዝነበርካ ኣዳም ሰሎሞን ሓወይ፣ እዚኣ ናይ ሱረት ኣልማኢዳ ክብል ከለኹ ረቢ ወረብኩም ትብል ኣላታ ክንበጽሓ ኢና። ንዓ ምስ ረኣኹ ልክዕ ከኣ ካልኣይ ከኣ ኣብ ወንጌል ዮሃንስ 20:17 ስብሓንላህ ልክዕ ኣምላኸይን ኣምላኽኩም ትብል። ኣብኡ ከይኣተና እንሻላ እቲኣ ሱራ ክንቀሪ ድሓር ኣብቲ ሓሳብ ክንብል ማለት እዩ። ቀዳማይ ነገር ኣላህ ስብሓነ ወተዓላ ናሕኑ ከሙስሊሙን፣ ኣልመሲሕ ዓለይሂ ሰላም ብምንታይ ምዃኑ ኢና ንኣምነሉ? ፍጡር፣ ከምቲ ኣምላኽ ፈጢሩኒ ዝብል ዘሎ መጽሓፍ ቅዱስ ልክዕ ፍጡር ካብ ረብል ዓለሚን፣ ረብል ዓለሚን ዝፈጠሮ ብኽሪ ናይ ኩሎም ፍጡራት እዩ። ፍጡር ካብ ዝኾነ ከዓ ናይ ግድን ከም ሰብ ኩሉ ነገር ሰብ ዝገብሮ ክገብር እዩ። ክበልዕ ክሰትዩ ዝኾነ ነገር ክገብር እዩ። ስለዚ ኣላህ ስብሓነ ወተዓላ እንታይ ይብለና? إذ قال الله يا عيسى ابن مريم፣ ኣላህ ስብሓነ ወተዓላ إذ قال الله يا عيسى ابن مريم أأنت قلت للناس اتخذوني وأمي إلهين من دون الله። أأنت ክልተ ኣልፍ ኣላታ። أأنت علامة استفهام ንከተረድኦ እዋዕ ኢልካ ክትደግም ከለኻ ንሰብ ከተረድኦ ምሽ እቲ ሓሳብ ትብሎ። أأنت قلت للناس እስኻ ዶ ኢልካ ንሰብ اتخذوني وأمي إلهين من دون الله ኣነን ኣደይን ኣምላኻት ኢና ብጀካ ዘይ ኣምላኽ። ብዙሓት ሕጂ ኣብዚ ሕጂ ዘለውዎ ሓደሽቲ ሕጂ ይትስኡ ዘለዉ እዋዕ ቁርኣን ተጋግዩ፣ ኢላሂን ክብልዋ እንከሎ ንማርያም ስ መን ኣሎ ደምልኻ ቁርኣን ሲ ተጋግዩ ስላሴ ክቀልጾ እንከሎ ኢሉ። ኣሕዋት ንኦርቶዶክስ ሕተትዎ። መርዓት እግዚኣብሄር ትበሃል መን እያ? ስጋብ ሎም መዓልቲ ኣብ ኦርቶዶክስ ድንግል ማርያም። ዝኾነ ነገር ከዓ ትሰግደሉ ብዘይ ኣምላኽ ብዘይ ረብል ዓለሚን እንተሰጊድካሉ በቃ ሂብካዮ ኣለኻ፣ ናይ ኣምላኽ መተርጃ ሂብካዮ ኣለኻ። أأنت قلت للناس اتخذوني وأمي إلهين من دون الله። ኣነን ያኒ خلاص ንስኻ ትገልጾ ኢኻ ብትግርኛ ጸገም የሎን። ኣነ ምስ ሕጽር ሕጽር ኣቢለ፣ እንታይ ኢሉ? ስብሓንላህ قال سبحانك የሱስ ስብሓንላህ ኢሉ ይግረም ኣሎ። ما يكون لي أن أقول ما ليس لي بحق። ከመይ ገይረ እዚ ኣነ ዘይግብኣኒ ነገር ይብሎ? ደረጃ ናይ ኣምላኽ ናይ ረብል ዓለሚን ደረጃ ናቱ እዩ። ሰብ ከኣ ሰብ እዩ፣ ኣነ ከኣ ሰብ እየ። إن كنت قلته فقد علمته። ረብል ዓለሚን ክሓቶ እንከሎ ብዘይ ፍልጠት ኣይኮነን ሓቶ ዘሎ። ይፈልጥ እዩ ረብል ዓለሚን፣ ግን ንዓና ንከረድኣና። እቲኦም ክርስትያን ኣምላኽነት ይህቦ ዘሎ ነዚ ነገር እዚ ንከረድኦም እምበር ኣላህ ስብሓነ ወተዓላ ኣዕለም ይፈልጥ እዩ። እንታይ ሓቶ ከም ዘለዎ እንታይ ከም ዝኾነ እቲ ነገር። إن كنت قلته فقد علمته تعلم ما في نفسي። እዚ ነገር እዚ ኢለዮ ነይረ እንተ ዝኸውን ንስኻ ምፈለጥካዮ። ለኣኑ ኣብ ነፍሰይ ዘሎ ኩሉ ነገር ትፈልጦ ኢኻ። تعلم ما في نفسي ولا أعلم ما في نفسك። ኣባኻ ዘሎ ግን ረብል ዓለሚን ኣነ እየ። ንስኻ ግን ናባይ ዘሎ ኣለኻ ስለ ትፈልጥ። إنك أنت علام الغيوب። መጻኢን ሓላፊን ነገር ንስኻ ትፈልጥ ኢኻ ረብል ዓለሚን ኢሉ። ስብሓንላህ። ምስ ቀጸለት እቲኣ ሱራ ቅድምና ዘላ፣ ما قلت لهم፣ ሓንቲ ይበልክዎም፣ ስብሓንላህ፣ ما قلت لهم إلا ما أمرتني به፣ ብጀካ ንስኻ ዝበልካኒ ሓንቲ ይበልክዎም። أن اعبدوا፣ እንታይ እቲኣ እሱ ዝበሎ ኸዓ፣ إلا ما أمرتني به፣ እሱ ኣላህ ስብሓነ ወተዓላ ዝበሎ እንታይ እያ? إلا ما أمرتني به፣ ንስኻ ዝበልካኒ፣ ኣዘዝካኒ ጥራይ፣ أن اعبدوا الله፣ እስራኤል ፍለጥ፣ ኣምላኽካ ሓደ እዩ፣ ንዑ ተገዛእ። እንታይ ገብር ኣለኒ ምስ በለ፣ ናይ ምዘርኣለም ህይወት ክወርስ ኢሉ ምስ ሓተቶ፣ ማሪቆስ ምስ ሓተቶ፣ ንሓደ ረብል ዓለሚን፣ ሓደ ኣምላኽ ተገዛእ ኢልዎ። ስብሓንላህ፣ ናይ ዘርኣለም ህይወት ክኣቱ። إلا ما أمرتني به፣ ንስኻ ዝነገርካኒ፣ أن اعبدوا الله፣ ንሓደ ረብል ዓለሚን ተገዝኡ፣ ربي وربكم፣ ربي وربكم። ልክዕ ኣብ ዮሃንስ 20:17 ዘላ፣ أن اعبدوا الله ربي وربكم وكنت عليهم شهيدا ما دمت فيهم። ኣነ ከኣ ናቦም መስካሪ እየ፣ ናብኦም ስለ ዝተለኣኩ፣ ናብ ቤት እስራኤል ዝተለኣኩ ክምስክር እየ፣ ናብኦም ክምስክር እየ። ما دمت فيهم ما توفيتني أي رفعتني። الوفاة هنا توفيتني بالموت ከይትርድኣኩም። ንኣብነት ሕጂ፣ ኣዳም ሰንዎ 10,000 ዶላር ሂብካኒ፣ ምስ መለስኩልካ እንታይ ኢኻ ትብለኒ? وفيتني المبلغ الذي أعطيتك له። እቲ ሂበካ ዘለኹ ብዓረብ ሕጂ وفيتني። هذا الرجل يوفي عهده። ቃል እንተ ኣቲና ክንራኸብ ኢና እንታይ ኢሉ? وفى الوقت اللي كان موعود فيه. فالوفاء إيش هو؟ ሕጂ الوفاء لها معاني كثيرة، ولكن هذه الوفاء اللي تذكر هنا وفاة الذي يوفي الله سبحانه وتعالى ንየሱስ ዓለይሂ ሰላም እንታይ ሂቦ? ንዒሳ ዓለይሂ ሰላም እንታይ ሂብዎ? መልእኽቲ ሂቦ ንቤት እስራኤል ከብፅሖ። እዚ ከዓ ወፍይዎ፣ ኣብፅሕዎ። فلما توفيتني፣ ሕጂ እንታይ ኢልዎ? ما قلت لهم، فلما توفيتني كنت أنت الرقيب عليهم። ኣምረይ ኩሉ ምእኻ ምስ ወሰድካዮ፣ ኩሉ ምስ ተወደየ፣ كنت أنت الرقيب عليهم። እስኻ ኢኻ ኩሉ ነገሮም ትከታተሎ ዝነበርካ። رقيب عليهم وأنت على كل شيء شهيد። እስኻ ከዓ ናብ ኩሉ ነገር ክትምስክር ኢኻ ወመስካሪ ኢኻ። إن تعذبهم፣ ኣብ መጠረሽታ يا رب العالمين፣ እዚ ኩሉ እንዳገበሩ ንዓይ ስላሴ ምሳኻ እንዳሻረኹኒ፣ إن تعذبهم فإنهم عبادك። እንተ ገሃነም ተሳቒካዮም፣ እዚ ናትካ ስራሕ እዩ፣ ኣብ ናትካ ይኣቱን እየ። إن تعذبهم فإنهم عبادك وإن تغفر لهم فإنك أنت العزيز الحكيم። እንተ ምሒርካዮም ከኣ እስኻ መሓሪ ኢኻ ኢሉ። ላኪን ኣላህ ስብሓነ ወተዓላ ዝኾነ ነገር ይምሕር ብጀካ ሽርኪ ኢሉ ወዲእዎ ኣሎ። ተፈደል ኣዳምሶን ሓወይ፣ እቲ ግዜ ንዓኻ። ማሻኣላ፣ ባረከላሁ ፊክ ሸኽ ኢድሪስ። ክቡራት ኣሕዋት፣ ሕጂ ኣብዚ እቲ ናይ እስልምና መርገጽ ንኽንርዳእ ማለት እዩ። ምኽንያቱ ብዙሓት ክርስትያን እቲ ናይ እስልምና እንታይ እዩ፣ እንታይ ኢሉ የሱስ ኣብ እስልምና ብኸመይ ገሊጽዎ ኣሎ ዝብል ክንነግሮም ግባእ ማለት እዩ ኣብቲ ናቶም ቅድሚ ምእታውና። ነገር ግን እቲ ቁርኣን ዝዛረቦ ዘሎ ኣብቲ ውሽጢ ናቶም ዝተረጋገጸ ምዃኑ ማለት እዩ። وإذ قال الله يا عيسى ابن مريم أأنت قلت للناس ክብል ከሎ ኣላህ ስብሓነ ወተዓላ መጀመርያ ኣብ መዓልቲ ትንሳኤ እዚ ኣብ የውም ልቅያማ ንሰይድና ዒሳ ክሓቶ እንከሎ፣ ምኽንያቱ ኩሎም ምስክርነቶም ክገልጹ እዩ። ነቢያት ብምልኦም ምስክርነቶም ክገልጹ እዮም። ወዲ ሰባት ብምልኦም ምስክርነቶም ክገልጹ እዮም። ኣላህ ስብሓነ ወተዓላ ኣብዚ ዓለም እዚ ኣምጺእዎም ነዞም ኩሎም ኣምጺኡ ከመይ፣ ንምንታይ ትግዝእዎም ነይርኩም? ንመላእኽቲ ዝግዝኡ ሰባት እንተ ደኣ ኣለዉ ኮይኖም ነዞም መላእኽቲ ደው ከብሎም እዩ። ንስኻትኩም ኣነ ንሕና ኣማልኽቲ ኢኹም ኢልኩሞም ዲኹም? ኣይበልናን ኢሎም ዝምስክሩሉ ግዜ እዩ። ኣብኡ ኸዓ ኣብዚ ሰይድና ዒሳ ዓለይሂ ሰላም ኣብዚ ዝምስክረሉ ግዜ ማለት እዩ። ስለዚ እሱ እንታይ እዩ ዝብል ዘሎ? أأنت قلت للناس፣ እስኻ ኢልካዮም ዲኻ? እዚ ናይ ኣላህ ስብሓነ ወተዓላ ሕቶ እዩ። ማንም ሰብ ተሓቲቱ ዝሕለፈሉ ግዜ ስለ ዝኾነ ማለት እዩ። ስለዚ የሱስ ከማን ክሕተት እዩ፣ ሙሴ ክሕተት እዩ፣ ካልኦት ኩሎም ነቢያት ክሕተቱ እዮም። ንዖም ዘምልኹ ሰባት እንተ ደኣ ኣለዉ ኮይኖም ክኽሕድዎም እዮም። ንሕና ፈጺምና። ካብኡ ዝገርመኩም ሲ እዚኦም እዚ ሕቶታት እዚ ወላ ባዕሎም ንሸይጣን ከማን ኣላህ ስብሓነ ወተዓላ ንሱ ዘጥፍኦም ምዃኑ ባዕሉ ግን ተኸቲሎሞ ምዃኑ ንሱ ኣነ ንዑ መዓስ ኢለኩም፣ ኣነ መዓስ ከምዚ ገይረኩም፣ ነገር ግን ንስኻትኩም ኢኹም ናባይ መጺእኹም ዝብለሉ ግዜ እዩ፣ ወላ እቲ ሰይጣን ከይተረፈ ማለት እዩ። ስለዚ ደቂ ሰባት ሎሚ ሓንጎሎም ሓሲቦም ክኸዱ ከም ዘለዉ ዘረድእ እዩ። ስለዚ ሓደ ከም ዝበልካ ገሊጽካ ኢኻ ናይ ማርያም ጉዳይ ማለት እዩ። ሓደ ሓደ ግዜ እንታይ ዝብል ይመጽእ ማለት እዩ ብናይ ክርስትያን ቁርኣን ሲ ተጋግዩ ኣሎ። ንሰይድና ዒሳ ወይ ማርያምን ንኣምላኽን ከም ሰለስተ ገይርዎም። ንሕና ግን መንፈስ ቅዱስ ኢና እምበር ንማርያም ኣይኮናን። ኣብ ናይ መንፈስ ቅዱስ ሲ ማርያም ኣትይዋ ኢሎም ይዛረቡ ማለት እዮም። ኖ፣ ኖ፣ ኣብዚ ዝዛረቦ ዘሎ ካልእ ጉዳይ እዩ። ኣብዚ ዝዛረቦ ዘሎ ሰለስተ፣ ኣርባዕተ፣ ሓሙሽተ ዝብል ነገር የለን። ግን ንስኻን ነደይን ሓዝን፣ ንዓይን ነደይን ሲ ኣማልኽቲ ጌርኩም ሓዙኒ ኢልካዮም ድኻ? اتخذوني وأمي إلهين ማለት ንስኻን ኣዴኻን። ስለዚ ነዲኡ ንባዕሉ ወዲ ኣምላኽ ኢሎም ዝሓዝዋ ሰባት ኣለዉ። ኣደ ኣምላኽ ኢሎም። ኦ፣ እዛ ኣደ ኣምላኽ ከም ዝበልካዮ ማለት እዩ ሸኽ ኢድሪስ። ገሊኦም ማርያም መሓረትኪ፣ ኣስመራ ማርያም ትሕልዋ ኣላ፣ ዓለም ማርያም ትሕልዋ ኣላ፣ ገዛ ከምኡታት ዓይነት ዝኾነ ነገር እቲ ናይ ኣምላኽ ዝግብኦ ንዕኡ ስለ ዝወሃብ ማለት እዩ፣ ንዓኣ ስለ ዝወሃብ። ስለዚ ኣብዚ ብሓጺሩ እንታይ ክብል ደልየ፣ ምእንታን ኣሕጽር ኣቢለ ክገልጸልኩም፣ ኩላ ተንቲንዋ ስለ ዘሎ። ስለዚ እሱ እንታይ እዩ ዝብሎ? ما قلت لهم፣ ኣነ ኣይበልክዎምን እዩ ዝብል። ሪኢኹም? ኣነ ኣይበልክዎምን። ንስኻ ኣብቲ ግዜ ዝነበርክዎ እዚ ግዜ ኣነ እሶም ከምዚ ኣይበሉን። ኣብቲ ኣነ ዝነበርክዎም ሽዑ ይሪኦም ነይረ። ግን ብድሕረይ እንታይ ከም ዝገበሩ ግን ንስኻ ኢኻ ትፈልጥ ይብሎም። ግን ኣነ ዝበልክዎም እንታይ እዩ? أن اعبدوا الله ربي وربكم፣ ኣሕጽር ኣቢለ ማለት እዩ። ኣነ ዝበልክዎም ግን ንጎይታይ ጎይታኹምን ተገዝኡ፣ ኣምላኸይን ኣምላኽኩምን ተገዝኡ ኢለዮም እምበር ካልእ ዝበልክዎም ነገር የለን ኢሉ ዝምስክረሉ ግዜ ስለ ዝኾነ፣ ስለዚ ወላ ሓንቲ ኣብቲ ናይ ዓንተወይ እውን ዝገለጽካያ ናይ ማቴዎስ ገሊጽዎ ዘሎ፣ ኩሎም ኣብቲ ሰዓት እዚ ምስ መጹ እንታይ እዮም ዝብሉ? ንስኻ ጎይታ ትብሉ፣ ጎይታ ንብለካ ነርና፣ ብስምካ ኣጋንንቲ ነውጽእ ነርና፣ ብስምካ ከምዚ ንገብር ነርና፣ እቶም ጎይታ ጎይታ ዝብልዎ ማለት እዮም። ብስምካ ትንቢት ንዛረብ ነርና ክብሉኒ እዮም ይብል። ግን እንታይ ክብሎም እየ ዝብል? ኣንቱም ገበርቲ ዓመፅ ካባይ ርሓቁ ክብሎም እየ ዝብል። ስለዚ እዚ ዳርጋ ናብኡ ዘመሳስል ስለ ዝኾነ ማለት እዩ። ሕጂ ማዳም ሰይድና ዒሳ ወይ የሱስ ሕጂ ኣብ ቁርኣን ፍጹም ኣይንሪኦን ኢና። ንሱ ኸዓ ኣይበሎምን፣ ኣነ ኣምላኽ እውን ኣይበለን፣ ንነብሱ ኣምላኽነት እውን ኣይወሰደን ይብለና ኣሎ። ኣነ ኣይበልክዎምን፣ ማ ቁልቱ ለሁም እዩ ዝብል። ኣነ ኣይበልክዎምን ኣብ ምዕራፍ 117 ማለት እዩ። ማ ቁልቱ ለሁም ኣይበልክዎምን። ከምኡ እንታይ ኣነ ኣምላኽ ኣይበልክዎምን። ስለዚ ኣብ መፅሓፍ ቅዱስ ከዓ መፂና ክንርኢ ከለና ኢልዎም ድዩ? እስኪ ንርኣይ ንብል ማለት እዩ። ስለዚ ክንርኢ ከለና ሕጂ ኣብ ዮሃንስ 7:17 እንድሕር ርኢና እንታይ ይብል? ሽዑ የሱስ መሊሱ በሎም፣ ትምህርተይሲ ናይቲ ዝለኣኸኒ እዩ እምበር ናተይ ኣይኮነን። ስለዚ ፈቓዱ ክገብር ዝደሊ እንተሎ ንሱ ብዛዕባ ትምህርተይ ካብ ኣምላኽ እንተኾይኑ ወይስ ካብ ርእሰይ እንተኾይኑ ዝዛረብ ዘለኹ ክፈልጥ እዩ። ርኢኹም ሕጂ? ምኽንያቱ እንታይ እዩ ዝብሎም ዘሎ? እቲ ፍቓድ ናተይ ዝገብር ማለት እዩ። ፍቓዱ ዝገብር ዝደሊ ሰብሲ ይብል ኣሎ። ትምህርቲ ናተይን ትምህርቲ ናይ ኣምላኽን እዚ ኣነ ዝዛረቦ ዘለኹስ ካባይ ድዩ ወይስ ካብ ኣምላኽ ሲ ክፈልጥ እዩ። ስለዚ እንታይ እዩ ዝብሎም ዘሎ? ኣብ 16 ሽዑ እንታይ ኢልዎም? ትምህርተይሲ ናይቲ ዝለኣኸኒ እምበር ናተይ ኣይኮነን። ስለዚ ኣብዚ ሕጂ እንታይ ንርኢ ሸኽ ኢድሪስ? ንሱ የሱስ ዝፈልጦ ነገር ኣይነበሮን ማለት እዩ። እቲ ኩሉ ትምህርቲ ዝረኽቦ ዝነበረ፣ እቲ ፍልጠት ናቱ ነዞም ሰባት ከምህሮም እንከሎ፣ ናተይ ትምህርቲ እዩ፣ ናይ ገዛ ርእሰይ ትምህርቲ እዩ፣ ኣነ ኣምላኽ እንዴ ካባይ ንላዕሊ ዝፈልጥ ኣሎ ድዩ? ብጀካ ኣነ ዝፈልጥ ኣሎ ድዩ? እንዳበለ ተዛረቦ ነገራት ኣይኮነን ዘሎ ኣብዚ ኣብ ዮሃንስ 7:17 ክንርኢ ከለና ማለት እዩ። ስለዚ እዚ ሕጂ እቲ ትኽክል ናቱ ኣስተምህሮ ብትምህርቲ ማለት እዩ። ምኽንያቱ ኣምላኽ ፈላጥ እዩ። ኣላህ ስብሓነሁ ወተዓላ ዓሊም እዩ፣ ዕልሚ ዘለዎ ጎይታ እዩ። ከምዚ እንዳዓበየ ዝዕለም ኣይኮነን፣ ወይ ከዓ ቀስ እንዳበለ ዕልሙ ወይ ከዓ ፍልጠቱ ቀስ እንዳበለ ዝዓበየ ኣምላኽ ኣይኮነን። ፈላጥ እዩ፣ ኩሉ ነገር ዝፈልጥ እዩ። ኩላሊት ዝምርምር ከማ ንብልዎ ካብኡ ሓሊፎም ልብኻ ዝምርምር፣ ኩሉ ነገር ዝፈልጥ ማለት እዩ። ኣብ ልብኻ ዘሎ ፅባሕ እንታይ ከም ትኸውን፣ ድሕሪ 100 ዓመት ንስኻ ኣበይ ኣለኻ ዝፈልጠካ ጎይታ እዩ። ዓለም ኩላ ስኒ ኩሉ እቲ ውሽጢ ምስጢራታ ዝፈልጥ ጎይታ እዩ። ስለዚ ንሱ ግን ሕጂ ምዚ ክነረኣዮ ከለና ሓንቲ ይፈልጥን ይብል ኣሎ። እዚ ኩሉ ትምህርቲ ዳ ናይ መን እዩ? ናይቲ ዝለኣኸኒ ይብል ኣሎ። ስለዚ እቲ ዝተለኣኸ ከዓ ምዃኑ ገልጽ ኣሎ። ትምህርቲ ከዓ ናቱ ዘይምዃኑ ናይቲ ዝለኣኾ ምዃኑን ከዓ ይገልጽ ኣሎ ማለት። ስለዚ እዚኣ ስኒ ንባዕላ ኢየሱስ ኣምላኽነት ከም ዘይብሉ ብደረጃ ፍልጠት፣ ፍልጠት ናቱ ብደረጃ ናይ ፍልጠት ሲ ምስ ማዕረ ከም ዘይኮነ ምስ ኣምላኽ ወይ ከዓ ዝፈልጦ ነገር ከም ዘየለ ብፈጣሪ ዝመፁ ነገር ዝዛረብ ምዃኑ ይገልጽ ኣሎ ማለት እዩ። ስለዚ እንሻኣላህ ነዚኣ ከዓ ንሪኣ። ቀጽል ኢድሪስ። ባረከላሁ ፊክ። እወ፣ ጽቡቅ ኣለኻ። ገሊጽካያ፣ ኣብኡ እንከለኹ ጥራይ ክትንክፋ እምበር፣ ጽቡቅ ኣለኻ ገሊጽካያ። في يوحنا الإصحاح 7 العدد 17، إن شاء أحد أن يعمل مشيئته يعرف التعليم هل هو من الله أم أتكلم أنا من نفسي. سبحان الله። እቲ ኩሉ ዝብሎ ዘለኹ ኣነ ካብ ረብል ዓለሚን ዝተረኣኹ ነቢ፣ ዛሲ ንሱ እዩ እቲ ሓሳብ። ካብዚ ሓሊፍካ ሓንቲ ክሳይ የሎን። ኣነ ክሳይ ከብሎ እንተዘይኮንኩ እምበር ኣዳም ሰውን ገሊጽዎ ኣሎ። ግዜ ከይነንውሓሉ ኣብ እቲ ክሳይ ክኣቱ ማለት እዩ። ኣብቲ ድሕሪኡ ዘሎ ኣብ ቀዳማይ ኮሮንቶስ 11:3። ቀዳማይ ኮሮንቶስ 11:3። ولكن أريد أن تعلموا أن رأس كل رجل هو المسيح، وأما رأس المرأة فهو رجلها، ورأس المسيح فهو الله. እዚኣ ሕጂ ትሪእዋ እንተለኹም፣ إن شاء أحد أن يعمل مشيئته፣ እዚኣ ኣንቢብና፣ ኣልሓምዱሊላህ። ኣብዚኣ ሕጂ ቀዳማይ ቆሮንቶስ ሕጂ ወሪዳ ኣላ፣ ምዕራፍ 11 ፍቕዲ 3። ولكن أريد أن تعلموا أن رأس كل رجل هو المسيح، وأما رأس المسيح، وأما رأس المرأة فهو الرجل، ورأس المسيح هو الله. እንታይ ይርድኣና? ካብዚኣ እንታይ ይርድኣና? ንኣብነት ሕጂ ቃል ብቃል እንተወሲድካዮ፣ ከምዚ ሕጂ መጽሓፍ ቅዱስ ዝብሎ ቃል ቀታሊ እዩ። ርእሲ ናይ ሰበይቲ ሰብኣያ እንታይ ኢና? እቲ ርእሲ ናታ ሰብኣያ እዩ ክኸውን? ከምኡ ይኮነን። ርእሲ ናይ የሱስ ኣምላኽ እንታይ ኢና? ሕጂ ክርስትያን እዚኣ ወሲዶም፣ እወ ርእሲ ናቱ ኣምላኽ ስለ ዝኾነ እሱ ኣምላኽ እዩ ክብሉ ይኽእሉ እዮም። ግን ስብሓንላህ፣ ረብል ዓለሚን ከ እንታይ ኣውሪዱ ኣብቲ መጽሓፎም? ርእሲ ናይቲኣ ሰበይቲ ከዓ ሰብኣያ እዩ ትብል ኣላ። እዚኣ ከዓ ትሕዞም። ሕጂ እንታይ ይገብሩ? እሞ እዚኣ እንታይ ይገብራ? ከምዚ ስለ ዝኾነ ሕጂ እንታይ ኢኻ ትገብር? እስፋሕ ኣቢልካ ከም ዘለዎ ክትረድኦ ማለት እዩ። ለእኑ እዚ ኩሉ ክዛረብ ከሎ የሱስ ብምሳሌ ገይሩ ይነግሮም ነይሩ። ነቶም ህዝቢ እንታይ ርኢኹሞ ቀጻሊ መጽሓፍ ቅዱስ ዝብለና። ኣብዚ ሕጂ እንታይ ኣላ? وأما رأس المسيح هو الله ክብለና እንከሎ፣ المسيح የሱስ ካብ ኣላህ ዝተለኣኸ እዩ። መልእኽቲ ካብ ኣላህ መልእኽቲ ሒዙ መጺኡ። ኦኬ፣ ንመን ምሂሩ? ከይዱ ንኣንስቲ ይምህር ነይሩ? ኖ፣ ደድሕሩ ዝኸዱ ነይሩ እቲኦም ሃዋርያት እዮም። ደድሕሪ ዝኸዱ ነይሮም ሃዋርያት እቲኦም ህዝቢ ኩሎም። ሕጂ እንታይ ኾኑ? ትምህርቲ እቲ ካብ ረብል ዓለሚን ሒዝዎ ዝመፀ رأس المسيح هو الله ይብለና ዘሎ። ትምህርቲ ካብ ረብል ዓለሚን ሒዝዎ ዝመፀ መሲሕ ንመን ሂብዎ? ነቲኦም ሃዋርያት፣ ነቲኦም ህዝቢ ሂብዎ። እቲኦም ህዝቢ ሂብዎ። ሶ እቲ ትምህርቲ رأس المسيح هو الله ورأس كل رجل هو المسيح፣ ርእሲ ናይ ዝኾነ ሰብኣይ ከዓ የሱስ ይብለና ኣሎ። እዚ ትምህርቲ ከዓ የሱስ ካብ ኣላህ ዝወሰዶ፣ እቲ ርእሲ ካብ ኣላህ ዝወሰዶ፣ እዚ ርእሲ እዚ ንመን ሂብዎ? ነቲኦም ህዝቢ ሂብዎ። እንታይ እዩ? ስብሓን እቲ ትምህርቲ። እዚኦም ህዝቢ እዚኦም ከዓ ነቲኦም ስድራኦም እሶም እዮም ክሳይ ዝምህርዎም። ነቲኦም ስድራኦም፣ እቲኦም ኣንስቲ እሶም እዮም ዝምህርዎም። እቲ ሓላፍነት ሰብኣይ፣ ሰበይቲ ሓላፍነታ ልዕሊኣ ሰብኣይ ኣሎ። ነቲኦም ሰብኡት እቲ ሓላፍነት ናቶም የሱስ ኣሎ። የሱስ ሓላፍነት ካብ እግዚኣብሄር ይወስድ። በቃ እቲ መልእኽቲ ካብ ኣላህ ወሲዱ ናብቲኦም ሃዋርያት፣ እቲኦም ሃዋርያት ንስድራ ሰብ ይመርሑ ነይሮም። ኪዱ ኣብ ኩሉ ክሳይ ኬድኩም ምኸርዎም። ከዱ ከለኹም ዓዲ ከምዚ ትእተው፣ ዓዲ ከምዚ ትእተው፣ ኣብቲ ኣነ ዝልእኸኩም ዘለኹ ጥራይ ኪዱ። እዚ እቲ ክሳይ ዘብሎ ዘሎ። እምበር ሕጂ ኣብ ኣምላኽነት ርእሲ ናይ የሱስ ኣምላኽ ስለ ዝኾነ ኣምላኽ እዩ ትብል የብላን። ከምዚታት ስለ ዘብልዋ፣ ከምዚ ትርጉሞ ኣሕዋት። ከምዚ ትርጉማ እንታይ ኢኻ ትብሎ? ርእሲ ናይቲኣ ሰበይቲ ኸ ሰብኣያ ብል ኣሎ፣ እንታይ ኢኻ ክትብሎ እዚ ኸ? ኢኻ ክትብሎ፣ እዚ ከዓ መልሲ የብሉ ማለት እዩ። እወ፣ ኢድሪስ ርኢኻ ኣብዛ እንተ ኣሽሙ ሕጂ ርኢኻ 12፣ ኣብዛ ነንብባ ዘለና 11:3 እንድያ እዚኣ ቆሮንጦስ ቀዳማይ። ኣብ ቀዳመይቲ እንታይ ትብል መስለካ? ኣብታ መጀመርያ ቨርስ 1 ማለት እዩ። ከምዚ ኣነ ይብል ጳውሎስ እዩ። ጳውሎስ እንታይ ይብል? ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ከዓ ንዓይ ምሰሉ። ሕጂ ኣነ ንክርስቶስ ይመስል ኢሉ ጳውሎስ፣ ንስኻትኩም ከዓ ንዓይ ምሰሉ። ሕጂ ርኢኻ እቲ ምምስሳል፣ ሕጂ I think፣ እንድሕር ደኣ ኢየሱስ በቲ ኣምላኽ ዝብልዎ ኮይኖም ሲ ጳውሎስ ከዓ ንዑ ክመስል እንድሕር ኮይኑ ንኣምላኽ ክመስል ማለት እዩ። ንኣምላኽ ክመስል እዩ ማለት እዩ። እቲ ካልእ ሰብ ከዓ ንጳውሎስ ክመስል ማለት እዩ። ስለዚ እቲ ማዕና ናይዚ ወይ ከዓ ትርጉሙ ናይዚ እንታይ ማለት እዩ? ርእሲ ሰብኣይ ዘበለ ክርስቶስ፣ ግናኸ ርእሲ ሰብኣይ ዘበለ ክርስቶስ ክብል ከሎ ማለት ሰብኣይ በቲ ነቢ እዩ ዝምራሕ። ክርስቶስ ነቢ እዩ። ሕጂ እቲ ትምህርቱ ኩሉ ዘምህሮ ዘሎ፣ ምኽንያቱ ኣብ ትምህርቲ እያ መፅያ ዘላ። ኣብ ምዕራፍ 2 ኣብዛ ቁፅሪ 2 እንታይ እያ ትብል ዘላ? እቲ ኣነ ዘምህረኩም ነቲ ምህሮ ስለ ዝሓዝኩምዎ እዩ ዝብል። እዚ ምህሮ እዚ ሕጂ ርእሲ ናይ፣ ኦኬ። ስለዚ እንታይ ይብል ኣሎ ሕጂ? እታ ክርስቶስ ትብል ዘላ እንታይ ምዃና ድሕሪ እዛ መሰጋገሪ፣ ይቕሬታ፣ ድሕሪ እዛ መሰጋገሪ ክምለሰኩም እየ እንሻኣላህ። ክንቅፅላ ኢና እዚኣ። بسم الله الرحمن الرحيم. السلام عليكم ورحمة الله وبركاته. ስደት ነቢና ካብ መካ ናብ መዲና ዓብዪ ታሪኻዊ ፍጻመ እዩ። ንመድረኻት መካን መዲናን እትፈላሊ ነበረት። ኣብ ውሽጣ ኸኣ ትርጉም ናይ መስዋእቲ፣ ብጻይነት፣ ትዕግስቲ፣ ዓወት፣ ተወኩልን ሕውነትን ዝሓቖፈት እያ። ኣላህ ከኣ መገዲ ዓወት ክብረትን ሰንደቕ እስልምና ክውልብለብ ዝገበረ። ኣስተምህሮ ስደት ነቢና ዘይውዳእን ዘይጽገብን ጽልኡ ዘየቋርጽን ወለዶ እንዳተዋረስዎ ዝኸይድ ጉዳይ እዩ። ካብዚ ኣስተምህሮ ድማ ተወኩልን ሓይልን እምነትን ሓቅነትን ንመሃር። ናይ ስደት ፍጻመን ንድፍን ዘስተውዕል፣ ናይ ነቢና መሓመድ ሰለላሁ ዐለይሂ ወሰለም ናብ ረቢ ዘለዎም ሰናይ ተወኩልን ክርዳእ ይኽእል። ከምኡ እውን ኣላህ ሓላዊኦምን ንእስልምና ኣዕዋቲኡን ምዃኑ ርግጸኛ እዩ። ኣቡበከር ስዲቅ ረዲየላሁ ዐንሁ ከምዚ ኢሎም፣ ኣብ በዓቲ ምስ ረሱል ተሓቢእና እንከለና፣ እግሪ ናይቶም ሙሽሪኪን ኣብ ልዕሌና ብቐረባ ይሪኦ ነይረ። ንረሱል ከምዚ ኢለዮም፣ ያ ረሱሉላህ፣ ሓደ ካብኣቶም ንታሕቲ ናብ እግሩ እንተዝርኢ ንዓና ምረኣየና ነይሩ በልክዎም። ንሶም ድማ፣ ኣቡበከር፣ ክልቴና ጥራይ ይመስለካ? ኣላህ ሳልሳይና ኣሎ፣ ኣጆኻ ኢሎም መለሱለይ። እዚ ተወኩል ምስ ተጠንቂቕካ ምጉዓዝ ኣይጻረርን እዩ። እቲ ዝከኣለካ ትገብር፣ ናብ ረቢ ድማ ትውከል። ኣላህ እዚ ሂጅራ ከም ክውንነት ተሓቢኦም ምስ መጋይሽቶም ስንቅን ግመልን ኣዳልዮም ድማ ተጓዓዙ። ሰላም መርበብ ሓበሬታ ንሰላምን ንስኒትን። تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. السلام عليكم ورحمة الله وبركاته. ተመሊሰኩም ኣለኹ ክቡራት ሰማዕትና። ምስቲ ግዜ ዘለና ፅበት ኦፍ ኮርስ ብጣዕሚ ፅበት ስለ ዘሎ ናይ ግዜ፣ ቅልጥፍ ቅልጥፍ ኢልና እንተኸድናየን እተን ነጥብታት ፅቡቕ ነይሩ እንሻኣላህ። ስለዚ፣ ምናልባት ክንትንትኖ እንድሕር ኮይንና ነቲ ተኣሽሙ ዘሎ ነዊሕ ክወዘልና ስለ ዝኽእል ግን ከም መርትዖታት ነቕርቦ ነገር ኣሎ። ስለዚ፣ እዛ ካልኣይቲ ርኢና ኣለና ማለት እዩ። ኣብ ሳልሰይቲ እንድሕር ከይድካ፣ ካብ ርእሰይ ገለ ክገብር ኣይክእልን ይብል፣ ኢድሪስ። እንታይ ይብል ሰይድና ዒሳ? ካብ ርእሰይ ገለ ክገብር ኣይክእልን፣ ፍቓድ እቲ ዝለኣኸኒ እምበር ፍቓደይ ኣይደልን እየ እሞ ኣነ ከምቲ ዝሰማዕክዎ እየ ዝፈርድ፣ ፍርደይ ከዓ ቁኑዕ ይብል ኣብ ዮሃንስ 5:30። እዋ፣ ፅቡቅ ኣለካ። እንሻላ ክንፍትን ኢና፣ ትንትን ትንትን ክነብሎ ቅልጥፍ ኢልና እቲ ግዜ ሕፅረት ስለ ዘሎ። ይሕዋት፣ እዚኣ፣ ኩሉ ነገር ከም ወዲ ሰብ ፍጡር ማለት እቲ ኣምላኽ ትግዝኦ ዘለካ ናይ ግድን ክእለት እንተደይብሉ እስኻ ትግዝኦ ዘለካ ጌጋ ከም ዘሎ እቲ እምነትካ እዚኣ ክትርድኣካ ኣለዋ። ከም ሰብ መጠን ኣላሁ ቃድር ዓላ ኩል ሸይ፣ ሰማይን መሬትን ዝፈጠረ ዝኾነ ነገር ይክእል እዩ። እቲ ትግዝኦ ዘለካ ዝኾነ ነገር ኣይክእልን እየ እንታይ ኢሉካ፣ እቲ እስኻ ተምልኾ ዘለካ ጌጋ ነገር ከም ዘሎ እዚ ዝጠራጥር ኣይኮነን። የሱስ እንታይ ይብል ኣሎ ኣብ ወንጌል ዮሃንስ 5:30? ካብ ነፍሰይ ዝኾነ ነገር ክገብር ኣይክእልን እየ። ኣና ላ ኣቅድር ኣን ኣፍዓል ምን ነፍሲ ሸይአን። ይሕዋት፣ የሱስ እዩ ዝብል ዘሎ። የሱስ እዩ ዝብል ዘሎ። ኣና ላ ኣቅድር ኣን ኣፍዓል ምን ነፍሲ ሸይአን። ጠይብ፣ ሌሽ? ስለምንታይ? ላ ኣቅድር ኣን ኣፍዓል ከማ ኣስማዑ ዲን፣ ከምቲ ዝሰምዖ ይፈርድ። ኣሕዋት ከዓ ቀጻሊ ክፈርድ እዩ፣ ፈራዲ ይብሉና። ከምቲ ዝሰምዖ ይፈርድ። ፍርድኻ ኣይኮነን ድዩ የሱስ? ኖ፣ ከምቲ ዝሰምዖ ይፈርድ። ኦኬ፣ ከማ ኣስማዑ ዲን ወደይኑነቲ ዓደላ፣ ፍርደይ ከዓ ቁኑዕ እዩ። ኦኬ፣ ሞ ፍርዲ መን እዩ? ናትካ ድዩ? ፍርደይ ከዓ ቁኑዕ፣ ወደይኑነቲ ዓደላ፣ ለኣኒ ላ ኣጥልብ መሺአቲ፣ ፍቃደይ ኣይኮንኩን ዝጥቀም ነቲ ፍርዲ እዚ ክፈርድ፣ ፍቃድ ላ ኣጥልብ መሺአቲ በል መሺአት ልኣብ ኣለዚ ኣርሰለኒ፣ ፍቃድ ናይቲ ኣምላኽ ኣቦ ዝለኣኸኒ። ድሓር ከዓ ኣምላኽ ክብል እንከለኹ የሱስ ኣምላኽ ኣይበለን ክትብል ኣይትኽእልን ኢኻ። ለኣኑ ኣብ ወንጌል ዮሃንስ 17:20 ኣምላኸይ ስለ ዝበለ። ንኣብነት ሕጂ ኣነ እድሪስ እንተኾይኑ ሽመይ፣ ቀጻሊ እድሪስ እዩ ሽመይ፣ እድሪስ እዩ ሽመይ ኣይብልኒ። ሓንቲ ግዜ እድሪስ ኢለ ዳሴ ትውዳእ ማለት እዩ። ኣምላኸይ ክብል እንከሎ ኣምላኹ እዩ ማለት እዩ። ሕጂ ላ ኣቅድር ኣን ኣፍዓል ነፍሲ፣ ካብ ነፍሲ ዝኾነ ነገር ገብር ኣይክእልን እየ፣ ግን ከምቲ ዝሰምዖ ይፈርድ፣ ፍርደይ ከዓ ቁኑዕ እዩ። ስለምንታይ? ናተይ ሓይሊ ይኮንኩ ዝጥቀም፣ ናይቲ ዝለኣኾ ኣምላኹ ዝለኣኾ ማለት እዩ። እዚኣ ከምቲኣ ዘላታ ኣዳም ሰብ ትፈضل ሓቢቢ። ናም። ኦኬ፣ ኣነ እንታይ ክብል ደሊ ምሰካ፣ ምናልባት፣ ካልኦት እንተነእቱ ፅቡቕ ነይሩ። ብዙሕ ነጥብታት እዩ ዘለና፣ ግን ኣብዚ፣ ምናልባት ሓደ ኣስፋሃ ገብረ ሚካኤል ይብል ኣሎ እሞ፣ ክትሓትት እንድሕር ደሊኻ ቀጥታ ክትድውል ትኽእል ኢኻ፣ ወይ በዛ ናይ ኣዳም ሰብ ክትድውል ትኽእል ኢኻ፣ ወይ ከዓ ዋትስኣፕ ናይ ሬድዮ ሰላም ክትድውል ትኽእል ኢኻ ማለት እዩ። ማንም ሰብ ክድውል ይኽእል እዩ። በታ ናይ ኣዳም ሰን ትብል ወይ ከዓ በታ ሬድዮ ሰላም ዋትስኣፕ፣ ኣብ ዋትስኣፕ ብሜሴንጀር ተኮይኑ ግን፣ ብናተይ ትድውሉ ማለት እዩ። ስለዚ፣ ሸኽ ኢድሪስ፣ ኦኬ። ስለዚ ስኒ ኣብዚ ሕጂ ስኒ ገለ ክገብር ኣይክእልን ማለት እዩ የሱስ፣ ሸኽ ኢድሪስ ማለት ክእለት የብሉን። እሞ ስለምንታይ ክእለት ዘይብሉ እስኻ ኣምላኽ ኢኻ ትብሎ? ማለት ሓደ ሰብ ሲ ስለምንታይ ክእለት ዘይብሉ ነዚ ስኒ እንድሕር ክእለት ኣነ ገለ ክእለት የብለይን ወይ ካብ ርእሰይ ገለ ክገብር ኣይክእልን እየ። ኣብ ዮሃንስ 5:30 ሕጂ ንጠቕሳ ዘለና ፍቓድ እቲ ዝለኣኸኒ ይብል። ስለዚ ፍቓዱ ዘይገብር እንድሕር ኮይኑ፣ ብድሌት ናቱ ዘይከይድ እንድሕር ኮይኑ፣ ኣብ ትሕቲ ናቱ ድሌት፣ ዝገብሮ ነገር ዘየለ እንድሕር ኮይኑ ከመይ ገይሮም ኣምላኽ ይብልዎ? ስለዚ ከም ዝበልካ ኢኻ ክፈርድ መፂኡ ኢሎም ከዓ ክፈርድ እዩ፣ ክፈርደኩም እዩ፣ ክፈርደኩም እዩ ይብሉና እዮም ንዓና እውን ኩሉ ግዜ። እቲ ግን ዝፈርዶ እንታይ እዩ እሞኒ? ዝሰማዕክዎ እየ ዝፈርድ እዩ ዝብል። ናቱ ፍርዲ ይኮነን፣ ናይ ገዛ ርእሱ ይኮነን። እንታይ ደኣ ኣብ ካልእ ቦታ እውን ኣሎ፣ ኣነ ክፈርድ ኣይመጻእኩን ዝብል እውን ኣሎ። ኣነ ንዓለም ክፈርድ ኣይመጻእኩን ዝብል እውን ኣሎ። ስለዚ እቲ ናይ ፍርድን ገለን ዘይኮነ፣ ከመይ ጌርካ ሓደ ኣይክእልን እየ እንዳበለካ፣ ኣምላኽ ይኽእል እየ ክብል ዝግብኦ ኖ? ኣልሻዳይ ዝብል ኣሎ ኣብቲ ናይ ብሉይ ኪዳን። ኣልሻዳይ ማለት ኩሉ ዝኽእል ማለት እዩ። ብዕብራይስጥ ቋንቋ ኣልሻዳይ ኩሉ ዝኽእል ማለት እዩ። ስለዚ ኩሉ ዝኽእል ፈጣሪ፣ የስ። ነገር ግን ኣነ ይክእልን እየ እንድሕር ኢሉ፣ ካብ ርእሰይ ገለ ክገብር ኣይክእልን እንታይ ደኣ እሞኒ? ካበይ ዳ ክገብሮ እሞ እዚ? ካብ ካልእ እንድሕር ዝመጽእ ኮይኑ እቲ ዝገብሮ፣ ንሱ ካብቲ ዘምጽኦ ንዕኡ ምምላኽ ይሓይሽ፣ ነቲ ዘምጽኦ ካበይ ኣምጽእዎ? ስለዚ፣ ነቲ ኣምላኽ ቀንዲ ክትግዝኦ ግባእ ማለት እዩ። ስለዚ ከምኡ እውን እዚ እቲ ዝለኣኸኒ ኣቦይ ከዓ ንሱ ባዕሉ ብዛዕባ ይመስከረ ዝብል ኣሎ። ድምፁ ከቶ ኣይሰማዕኩምን ምስሉ እውን ኣይርኢኹምን ዝብሉ ኣለዉ። ስለዚ እቲ ዝለኣኸኒ ኣቦይ ከዓ ንሱ ባዕሉ ብዛዕባ ይመስከረ፣ ድምፁ ኣይሰማዕኩምን። ስለዚ የሱስ ዝዛረባሉ ድምፂ ናይ ኣምላኽ ኣይኮነን ማለት እዩ። ምኽንያቱ ናይቲ ኣምላኽ ዝበሃል ኣቦ ኣይስማዕን እዩ ድምፁ፣ ድምፂ ይሰማዕኩምን፣ ምስሉ እውን ኣይርኢኹም፣ ምስሉ እውን ኣይርአን እዩ። ስለዚ፣ ኣብዚ ከመይ ትብል ኣብኡ ከለኻ ምእንታን ክልተ ምና ድርብ ኣቢልና ድሓር ክንከይድ እንሻኣላ። ሓሳብ ክንወስዳ ኣሕዋት፣ ከም ሰብ መጠን ኣምላኽ ኢየሱስ፣ ኣምላኽ ኢየሱስ ክበሃል ከሎ እቲ ወዲ ሰብ እቲ ኣፈጣጥራ ናቱ፣ እቲ ኣምላኽ ዝፈጠሮ ነብሱ ይስምዖ እዩ። ከመይ ገይረ ንሰብ ክገዛእ ዝብል ለይቲ መዓልትን ክሓትት እዩ። ኣብ ወንጌል ዮሃንስ 5:30 ነንብብ ነርና። ሕጂ 37 ውርድ እንታይ ኢና ስሕብ እንታ ቢና ንታሕቲ እንታይ ክብለና እዩ? መንነት ናይ እግዚኣብሔር ሰብ ኣብቲ ፈጣጥራኻ ዝነግረካ፣ ነብስኻ ዝነግረካ መንነት ናይ እግዚኣብሔር ኣብዚ ተገሊጹልካ ኣሎ። እቲ ወልኣብ ለዚ ኣርሰለኒ፣ እቲ ኣቦ ንዓይ ዝለኣኸኒ ልኡኽ ክብል እንከሎ ከዓ ኣሕዋት፣ እዚኣ እንተ ተቐቢልኩማ ንሕና ኢና ንኣምን ኣላ። ዳሴ ኢየሱስ ኣነ ልኡኽ ኣብ ቤተ እስራኤል እየ፣ ኣብቲአን ጥፋት ኣባጊዕ ቤተ እስራኤል ተላኢኸ ዝብል ዘሎ ልክዕ ንሳ እያ። ልኡኽ እቲ ኣቦ ንዓይ ዝለኣኸኒ ነቢ ማለት እዩ። ልኡኽ ክብል ከሎ ከም ሙሴ፣ ከም ዳዊት፣ ከም ኩሎም ነቢያት ዝለኣኹ ዝነበሩ። ወልኣብ ለዚ ኣርሰለኒ የሽሀድ ሊ፣ እሱ ይምስክረለይ። ኣሕዋት፣ ካብዚ ንላዕሊ እንታይ ደሊኹም? ምስክር ናይ እግዚኣብሔር ብዛዕባ ኢየሱስ ልኡኽ ምዃኑ ዝምስክር ካብዚ ንላዕሊ እንታይ ደሊና? ኦኬ፣ የሽሀድ ሊ። መን እዩ እዚ ኣምላኽ? ሕጂ መንነት ናይ እግዚኣብሔር ኣብዚኣ ኣላትና። መፅሓፍ ቅዱስ ናይ ሕደ እዩ ትርጉም ኣሕዋት፣ ኣይትረስዑ። መፅሓፍ ቅዱስ ካሊእ ኣቲኻ ተፍሲር ኣጠበሪ፣ ተፍሲር ክሌታት ዝበሃል የሎን። ናይ ሕደ እዩ ትርጉም። ወልኣብ ለዚ ኣርሰለኒ ለም ተስምዑ ሰውቱ። እንታይ ኢሉ? ህወ የሽሀድ ሊ ለም ተስምዑ ሰውቱ። እሱ ኣምላኽ ሲ፣ እቲ ኣምላኽ ክትፈልጥ እንታይ ደሊኻ ድምፁ ኣይስማዕን እዩ። ኦኬ፣ ኣሚና ኣለና። ካብ ፅፍርና ስጋብ እግርና ኣምላኽ ድምፁ ይስማዕን እዩ። ብነቢያት ኢና ፈሊጥናዮ እምበር ድምፁ ይፍለጥ ኣይስማዕን እዩ። እዚ ኦልማይቲ ጎድ ብዛዕባ ይዛረብ ኣሎ። ለም ተስምዑ ሰውቱ፣ ድምፁ ከቶ ይሰማዕኩምን። ኦኬ፣ እዚኣ ቀዳመይቲ መንነት ናይ እግዚኣብሔር እያ። ፈሊጥ ኣሚና። ኦኬ፣ ኣሚና። ካልኣይቲ ኸ እንታይ ኣሎ ብዛዕባ ኣምላኽ መንነት ናቱ? ወለም ትብስሩ ሀይአትሁ፣ መንነት ናቱ ከዓ፣ መልክዕ ናቱ ከዓ ኣይረአን እዩ፣ ኣይረአን እዩ። ብርሃን እዩ፣ ብርሃን እዩ ይብሉና። ኣሕዋት፣ ብርሃን ንርእዮ። ኣምላኽ ግን ልዕሊ ብርሃን እዩ። ብርሃን ንኣምላኽ ዲኻ ጠጠው ክትነብር ኣይትኽእልን ኢኻ። ብርሃን ግን ትርእዮ። ወለም ትብስሩ ሀይአቱ፣ እዚ እቲ መንነት ናይ እግዚኣብሔር ኣሕዋት። ነዚ እንተ ተገዚእካ ናይ ዘለኣለም ህይወት ክትወርስ ኢኻ። ከምቲ ወንጌል ዮሃንስ 17:3 ኣብኡ ክትረኽቦ ኢኻ፣ እቲ ኣምላኽ ሓቂ ዝበሃል። እዚኣ እውን ኣገዳሲት እያ። ተፈضل ኣዳም ሰልሓዊ። እዋ፣ ኣብ ርእሲኡ ከዓ እዋ፣ ኣብ ርእሲኡ ከዓ ማቴዎስ ኣሎ። ኣብ ማቴዎስ ሕጂ፣ ኣብ ማቴዎስ ይኹን ወይ ድማ ኣብ፣ ንኣብነት ሕጂ ማሪቆስ እውን 13:32፣ ማሪቆስ 13:32 እውን ብዛዕባ እታ መዓልቲ እቲኣ፣ እዚኣ እታ ቀንዲ ብዙሕ ግዜ ንዛረበላ ማለት እዩ። ምኽንያቱ ኣምላኽ እዛ ፈጢርዋ እንድሕር ኢሎም እዛ ኣምላኽ እዚኣ ኢድሪስ፣ ዓለም ስመን ይፈጢርዋ? ኣምላኽ ይፈጢርዋ፣ ፈጣሪ ይፈጢርዋ። ሕጂ እንተ ደኣ ፈጢርዋ ኮይኑ መዓስ ከም ትውድእ ከዓ ፈልጣ እዩ። እዛ ዓለም ሲ መዓስ እያ ትውዳእ ይፈልጣ እዩ። ሕጂ ብዚ እንታይ እዩ ዝብል ዘሎ? ብዛዕባ እታ መዓልቲ እቲኣ ምስ ሓተትዎ እንታይ ኢሉ? እቲኣን ግና ኣቦ ደኣ እምበር ኢሉ፣ ኣቦ ደኣ እምበር መላእኽቲ ሰማይ ኮኑ ወዲ ኮነ ሓደ እኳ ዝፈልጣ የልቦን ይብል። ስለዚ እቲ ግዜኡ ስኒ መዓስ ምዃኑ ኣይትፈልጥዎን፣ ንስኻትኩም እውን ኣይትፈልጥዎን ኢኹም ኢሉ። እሞ ተጠንቀቑ፣ ንቕሑ፣ ጸልዩ ይብል። ኣብ 13፣ ኣብ 33 32 እያ ጥራሕ ዘላ ኣብዚ፣ 33 ብዓረብኛ ኣይተጻሓፈትን ኣላ። ስለዚ እንታይ እያ ትብል ዘላ? ንስኻትኩም እውን ኣይትፈልጥዎን ኢኹም፣ ካልኦት ህዝቢ እውን ማንም ዝፈልጦ ሰብ የለን። መን እዩ ዝፈልጦ? ኣቦ ጥራይ እዩ ኢልዎ። ኣቦ ደኣ እምበር መላእኽቲ ሰማይ ኣይፈልጥዎን እዮም። ወዲ ኣይፈልጥን እዩ፣ ሓደ እኳ ዝፈልጥ የለን ኢሉ። ስለዚ ንሱ ወዲ እዩ፣ ወዲ እዮም ዝብልዎ። ስለዚ ከመይ ገይሩ እዩ ዘይፈልጥ እዛ መዓልቲ ትውዳእ? ሕራይ እታ ሰዓታ ኣይነግረካን፣ ዕለት ክንድዚኣ፣ መዓልቲ ክንድዚ፣ ዕለት ክንድዚ ኢሉ ኣይነግረካን። ነገር ግን እዎ ፈልጥ ክብል ግባእ፣ ምኽንያቱ እሱ እንተ ደኣ ዘይፈለጠ መን እዩ ዝፈልጥ? እዚ ሓደ ካብቲ ኣብ ናይ ፍልጠት ናቱ ማለት እዩ። ወላ ናይ እዛ ፈጢርዋ ትበሃል ዓለም ሲ ዘይፈልጣ ምዃኑ። ስለዚ እንታይ ዓይነት ኣምላኽ እዩ ዓለም ፈጢሩ ስኒ መዓልታ ዘይትውዳእ ዘይፈልጥ? እንታይ ዓይነት ኣምላኽ እዩ? ኣይርድኣንን። ስለዚ፣ ከምኡ እንድሕር ቀጺልና፣ ኦኬ፣ እዚኣ እሞ፣ እዚኣ፣ እወ፣ እዚኣ እሞ በላ እንሻ ኣላህ። ገሊጹ እወ። ኣለኻ እዚኣ ኣዳም ሶን ሓወይ። ኣብ ዕብራውያን 1:7 ምበናታ ትርጉም እያ። ባዕሉ እቲ መጽሓፍ ቅዱስ ከዓ ሕዶ እትብል ስለ ትርጉም ኣብኣ ምስኣታ ከይድ እያ። እቲ መጽሓፍ ቅዱስ ንዕኡ እዩ ትርጉም። ዕብራውያን 1:7። ሶሪ፣ ሶሪ፣ ግብሪ ሃዋርያት 1:7። ግብሪ ሃዋርያት 1:7። ኣንብባ ጥራይ። ኦኬ። ምስዚኣ ክሳይ ትብላ ግብሪ ማለት እዩ። ሃዋርያት 1:7። እወ። ኣዋ፣ እንታይ ይብል ኣሎ? ንሱ ኸዓ ኣቦ ብስልጣኑ ዝመደቦ ዘመንን ጊዜኡን ክትፈልጡ ናታትኩም ኣይኮነን። That's it። 4። ንሱ ከዓ ኣቦ ብስልጣኑ ዝመደቦ። ስለዚ ኣቦ ብስልጣኑ ዝመደቦ እዩ። ዘመኑን ጊዜኡን ክትፈልጡ ናታትኩም ኣይኮነን። ናይ ማንም ሰብ ኣይኮነን ፍልጠት ማለት እዩ፣ ናይ ኣምላኽ ጥራሕ እዩ። እዋ። ናይ ማንም ሰብ ኣይኮነን። ስለዚ ብጣዕሚ ሕጂ ኣብ ንቐፅል እዚኣ ማለት ሲ ናይ ዓለም፣ እቲ ቬሪ ሾርት ማንም ሰብ ክፈልጦ ዝኽእል ዓለም ሲ ፈጢርዋ ኣይፈልጥን እየ እንድሕር ኢልካ መዓት ከም ትውዳእ፣ መዓስ ከም ትውዳእ በቃ እዚ ኣምላኽ ኢልካ ክትሕዞ ዘይግባእ ማለት እዩ። ሕጂ ኣብዚኣ ረኣዮሞኒ ኣብ ማቴዎስ 24:36 እንድሕር ርኢኻያ እንታይ ትብል ዘላ? ስለ እታ መዓልቲ እቲኣን ስለ እታ ሰዓት እቲኣን ግና ብዘይ ኣቦ በይኑ ኢልዎ። ሕጂ ርኢኻ ብዘይ ኣቦ በይኑ ኢልዎ። መላእኽቲ ሰማይ ኮኑ፣ ወይ እኳ ወይስ ወዲ፣ ወዲ ከዓ እሱ ማለት እዩ ዝፈልጣ የልቦን ኢሉ። ከምቲ ብዘመን ኖህ ዝነበረ ምጽኣት ወዲ ሰብ ከዓ ከምኡ ክኸውን እዩ። ሃንደበት እዩ ዝመጾ ኢሉ። እቲ ናይ ኖህ ግዜ ክመጽእ ከሎ ማይ እቲ ህዝቢ ኣይፈለጠን፣ ማይ ከም ዝመጾ ኣይተነገሮን። ግን መቕጻዕቲ ከም ዘለዎ ይፈልጥ። ነገር ግን ማይ መጺኡ ብላዕልን ብታሕትን ኣብዚ ከም ዘህልኮስኒ ኣይፈልጥን እዩ። ሃንደበት እዩ መጺእዎ ነቲ ህዝቢ። እታ መዓልቲ ትንሳኤ ከዓ ወይ እታ መዓልቲ ሰዓት እቲኣ ሃንደበት ክትመጻኩም እያ፣ ኣይትፈልጥዋን ኢኹም ይብል ማለት እዩ። ወላሂ ስለዚ ኣነ እንታይ ኣሎ ቀጽል። እንታይ ኣሎ ዝገርመኒ መስለካ ሓወይ? ኣምላኽ ሲ ካብ እንስሳ መሪጹና እዩ። ንሕና ሕጂ ደረጃ ናይ ሰብ ካብ እንስሳ ዝለዓለ እዩ። እንስሳ ከዓ ብድሕሪኡ ብትሕቲኡ ኣላህ፣ መላእክቲ ሰማይ ከዓ ካብ ሰብ ዝልበጹ እዮም። ከይንውሑ ጥራይ ኣስተምህሮ ሂቡ። እዚ እንዳረኣኹ ኣነ ገሃነም ክከይድ እንታ መሪጸ፣ እዚ ንዓይ ዝምልከተኒ እዩ። ዳሴት ነቲ ሕጂ ኣብ ቅድመይ ተወዲኡ ኣሎ፣ ተወዲኡ ኣሎ። ኣነ ብዛዕባ እቲኣ መዓልቲ እቲኣ፣ ብዛዕባ እቲኣ ሰዓት እቲኣ ኣምላኽ እዩ እምበር ኣነ ይፈልጣን ይብለኒ ኣሎ። ኣነ እንታይ ክጠቅመለይ እዩ? እንታይ ከመይ ገይሩ ይግዝኦ? መዓልቲ ትንሳኤ መዓስ ምዃኑ እንተዘይፈልጥ ኣምላኽ፣ ስብሓንላህ፣ ከመይ ክግዝኦ እየ? وأما ذلك اليوم፣ መዓልቲ ትንሳኤ፣ وتلك الساعة فلا يعلم بهما أحد ولا الملائكة፣ እቲኦም ዝበለጹ ከም ዝብለካ ዘለኹ ልዕሊ ሰባት መላእክቲ ሰማይ እዮም። ድሕሪኡ ከዓ ኣላህ ስብሓነ ወተዓላ፣ ኣላህ ሰማዋት ወልኣርድ ኣይስራዕን እዩ ምስ ሰብ። መላእክቲ ሰማይ ነቢያት፣ መላእክቲ ሰማይ ሰባት፣ ዳሴት፣ ካብ ሰባት ከዓ መላእክቲ ሰማይ እዮም፣ እዚ ነቢያት እዮም ዝተመረጹ። ሕቢ ከም ኮይኑ ነቢ ኮይኑ ከማን ክፈልጥ ኣይከኣልን የሱስ። ሰባት ከዓ ኣይትፈልጡ መንግስቲ ኣቦ ስለ ዝበሎም ኣብቲ ገብረ ሃዋርያት 1:7 ንሪኦ ዝነበርና። እሞ እቲኦም መላእክቲ ሰማይ ከዓ ኣይፈልጥዋን እዮም። ነቢ ከማን ኮይኑ የሱስ ክፈልጥ ኣይከኣልን። ሓደ ረብል ዓለሚን ጥራይ ዝፈልጣ። ስለዚ ከመይ ገይረ ኣነ ይግዝኦ ኣለኹ እቲ መዓልቲ ትንሳኤ ዘይፈልጥ እየ። ክሳብ መዓስ ኣነ እዚ ዘለኽዎ ነገር ክበራበር ይሕዋት? ዓለም ኩላ እያ ትበራበር ዘላ። እዚ ሰብና ጥራይ እዮም ቁሩብ ተሪፎም ዘለዉ እምበር ሕጂ ኸ ኩሎም ይበርሃሎም ኣሎ። እዚታት ከም ቀደም ደሩ እንተኾነ ኣብዚ ክሳብ ይበለን። መጽሓፍ ቅዱስ ናይ ሕዶ ይትርግም። ማቴዎስ 24:36፣ ናይ ማርቆስ 13:32 ናታ ትርጉም እያ። ማቴዎስ 24:36፣ وأما ذلك اليوم وتلك الساعة فلا يعلم بهما أحد። ብዛዕባ እቲኣ መዓልቲ እቲኣ ማንም ዝፈልጠላ የለን፣ ወቲኣ ሰዓት እቲኣ። أحد ولا ملائكة السماء፣ እቲኦም መላእክቲ ናይ ሰማይ ከማን ይፈልጡን እዮም። إلا أبي፣ ኣቦይ ጥራይ በይኑ። ኣቦይ ጥራይ በይኑ ይብል ኣሎ። እዚ እዩ። ካብዚ ሓሊፍካ እንታይ ኣሎ ይሕዋት? እዚ እንዳረኣኹ ኣነ ገሃነም እንታ መሪፀ፣ ፅባሕ ንግሆ ፀገም የብለይን። ድሕተተሉ ነገር ኣይኮንኩን። ተፈضل ኣዳም ሰብ። ስለዚ إلا أبي وحده እዩ ዝብል፣ ንበይኑ። ኦንሊ ብዘይ ኣቦ በይኑ። ስለዚ ስኒ፣ ብጣዕሚ ዝገርም ናይ ዘለኣለም ህይወት ሰብ ክረክብ እንታይ ክገብር ኣለዎ ሕጂ? ዘለኣለማዊ ህይወት ሰብ ሕጂ ኣብዚ 17:3 ዮሃንስ ገሊጽልና ዘሎ ኣምላኽ ንስኻ በይንኻ ሓቂ ምዃንካ እዚ ምእማን ማለት እዩ። ስለዚ ኣብ ኣምላኽ ንስኻ ሓቂ በይንኻ ምዃንካ ነቲ ዝለኣካ የሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እብል። ሕጂ እቲ ዘለኣለም ህይወት ክትኣቱ እንድሕር ኮንካ ከምቲ ዝተዛረቦ ኣብ ካልእ ቦታ ማለት እዩ፣ ሓደ ሰብ መጺዎ፣ ትእዛዛት ሓሉ ዝበሎ፣ ኣብቲ ትእዛዛት ሓሊኻ በቲ ፈጣሪ ዝበለካ መንገዲ ኢኻ ትኸይድ። እቲ ቀንዲ ትእዛዝ ከ እንታይ እዩ? ፈጣሪኻ ምፍላጥ እዩ። ስለዚ ኣምላኽ ሓቂ ንስኻ በይንኻ ምዃንካ እዩ ዝብል። በይንኻ ንበይኑ እዩ ማለት እዩ። ፈጣሪ ንበይኑ። ከምኡ እውን የሱስ ክርስቶስ ዝለኣኾ ምዃኑ፣ ዝለኣኽካዮ የሱስ ክርስቶስ እዩ ዝብል ምዃኑ ክፈልጡ ናይ ዘለኣለም ህይወት። ቬሪ ሾርት እንተኣሽሙ ማለት እዩ። እዚ ሕጂ ሓፂር ዝኾነ ነዚኣ እንተዝፈልጡ ነይሮም ኩሎም ምድሓኑ ነይሮም። ነገር ግን ካብዚኣ ስለ ዝዘንበሉ ክኸውን ይኽእል እዩ ማለት እዩ። ስለዚ፣ እዚኣ እንታይ ኣላትካ? ስብሓንላህ። ስብሓን ኣሕዋት፣ ቀይሕ፣ ኣዳምሶን ሓወይ፣ ቀይሕ ቀይሕ እዩ፣ ጸሊም ጸሊም እዩ። ሓቀይ ዶ? በቃ፣ ኣይተሓዋወስኒ። ቀይሕ ቀይሕ እዩ እቲ ሕብሪ፣ ጸሊም ከዓ ጸሊም እዩ። እዚኣ ንጽርቲ እያ። ኣምላኽ ብትግርኛ ከዓ ትነጽር። وهذه هي الحياة الأبدية፣ ናይ ዘለኣለም ህይወት ኢሉ ዝጅምር ዝገርመካ ብዓረብ። ግን ብትግርኛ ኣምላኽ ሓቂ ኢላ ትጅምር መስለኒ። ኣምላኽ ሓቂ ኢላ ትጅምር። ኣምላኽ ሓቂ ምስ በለ፣ ስቶፕ፣ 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 ነፍሰይ ክሓታ ኣለኒ። ኣምላኽ ሓቂ፣ እወ። ነዚ የደሊ ዝነበርኩ ኣነ ለይትን መዓልትን ብስላሴን ብመንፈስ ቅዱስ ብድገለ ብድገለ ይሳቀ ኣለኹ። እዚ ኣምላኽ ሓቂ ትብል ዘላ ትርጉም ናታ ክፈልጥ ኣለኒ ኢሉ ሰብ ጠጠው ክብል እዩ። ኣርባዕተ ነጥቢ ክባዩ እንታይ ማለት እዩ ኣምላኽ ሓቂ? መን እዩ ዝብል ዘሎ ኸ? የሱስ ዝዛረብ ዘሎ ካልእ ሰብ ከይኸውን ኣምላኽ ልዕሊ መፅሓፍ ቅዱስ ካብ ልዕሊ ጀሚሩ ከንብባ እዩ ማለት እዩ። ወንጌል ዮሃንስ 17:3 እንዲያ እዚ ኣምላኽ ሓቂ ትብል ዘላ ካብ ሓደ ጀሚሩ ከንብባ እዩ። የሱስ ምዃኑ ክርድኦ እዩ። ይሰግድ ኣሎ። ናብ መን ይሰግድ ኣሎ ክብል እዩ? ናብ ፈጣሪ። እሞ ኣምላኽ ኣለዎ። ኦኬ፣ ኣምላኽ ኣለዎ። ከመይ ገይሩ ኣምላኽ ኣለዎ? ኣብ ወንጌል ዮሃንስ 20:17 ክምለስ እዩ። ኣምላኸይ ኣምላኽኩም እንዳበለ ክርድኦ። ኦኬ፣ ኣብዚኣ ክምለስ እዩ። ሕጂ እዚኣ ኣምላኽ ሓቂ ትብል እዚኣ ከመፃፅራ እዩ ማለት እዩ። ኣምላኽ ሓቂ፣ وهذه هي الحياة الأبدية أن يعرفوك፣ እዚኣ እቲኣ ናይ ዘለኣለም ህይወት እያ ትብል ብዓረብ፣ ግን ብትግርኛ ንፁር እዩ። ኣምላኽ ሓቂ ንስኻ በይንኻ ምዃንካ። ስቶፕ፣ ስቶፕ፣ ስቶፕ። ኣምላኽ ሓቂ ንስኻ በይንኻ ምዃንካ? መን እዩ እዚ ኣምላኽ ሓቂ? መን እዩ ዝዛረብ ዘሎ? የሱስ። ኣምላኽ ሓቂ ንስኻ በይንኻ ምዃንካ። እንታይ ኣሎ ድሕሪኣ? ኣምላኽ ሓቂ ንስኻ በይንኻ ምዃንካ፣ እዚኣ ናይ ዘለኣለም ህይወት እያ። ክፈልጡኻ፣ እዚኣ ናይ ዘለኣለም ህይወት እያ። ነቲ ዝለኣካዮ የሱስ። ኦኬ፣ ኣምላኽ ሓቂ ሕጂ ይፈልጥ ኣለኹም። ዝለኣካዮ የሱስ። أقسم بالله العظيم፣ ሓድነት ናይ ፈጣሪ ካብዚ ንላዕሊ መፅሓፍ ቅዱስ የላን። እንታይ እዚኣ ኸትብል? እዚኣ እንታይ እያ ትብል ይሕዋት? እዚኣ لا إله إلا الله፣ ኣምላኽ የሎን ዝግዛእ ብጀካ ሓደ ፈጣሪ፣ የሱስ ከኣ ልኡኽ፣ ነቲ ዝለኣካዮ። ስብሓንላህ፣ ተውሒድ፣ ሓድነት ናይ ፈጣሪ ይሕዋት። ነዚ እንዳረኣኻ ጳውሎስ ደምፅኦ ብርእቶይ እንዳበልኩ ዝፀሓፎ ኣብኡ እንተ ወሲደ ኣነ፣ እዚ ካብቲ ሓቂ ዝተረፈ ነገር እዩ። ስለዚ ኢና ንሕና መፅሓፍ ቅዱስ ንብሎ፣ እዚ መፅሓፍ ቅዱስ ንብሎ ዝተረፈ ስለ ዘለዎ ካብቲ ቅድስና ንየሱስ ዝተዋሃበ። ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣካዮ። ከመይ እንታይ ማለት እዩ ልኡኽ? ኩሎም ነቢያት ተላኢኾም እዮም ካብ እግዚኣብሔር። ነቲ ዝለኣካዮ ልኡኽ ምዃኑ ክትኣምን፣ ኣብቲኦም ኣባጊዕ ጥፉኣት ኣባጊዕ ቤት እስራኤል እየ ተላኢኸ ምስ ይብላሉ፣ ነቲ ዝለኣካዮ የሱስ ክፈልጡ እንታይ እያ እዚኣ? እቲኣ ሽልማት እንታይ እያ ኣዳም ሰን ሓወይ? እቲኣ ሽልማት ነቲ ዝለኣካዮ የሱስ ክፈልጡ፣ ኣምላኽ ሓቂ ንስኻ በይንኻ ምዃንካ፣ ረብል ዓለሚን ሓደ እዩ በይኑ ኣሚንካ፣ የሱስ ከኣ ኣምላኽ ከም ዝለኣኾ እንተ ኣሚንካ፣ እንታይ እያ ሽልማት ናትካ ኣዳም ሰን ሓወይ? ገሃነም እያ ወላ ገነት? ገነት። ናብ ኣርባዕተ ገነት ነጥቢ። ኣቱ ማለት እዩ። ካብዚ እዋ። ይሓፅረኒ እዩ ከማን። ብጣዕሚ ካብዚ ሓሊፈ ቃል ይሓፅረኒ። تفضل حبيبي። እዋ። تفضل። ብጣዕሚ ይገርም እዩ። ስለዚ ግልፂ ዝኾነ እንተኣሸሙ እንከሎ ስኒ ዘጠራጥር ነገራት፣ ሓደ ሓደ ነገራት ወሲዶም ክምስርትዎ ደልዩ ነቲ ዝደለይዎ ነገር ማለት እዩ። ብጣዕሚ ዝገርም እዩ። ስለዚ ኣብ ካልእ ቦታ እንድሕር ርኢና ድማ እንታይ ይብል ኣብ ሉቃስ 12:13፣ ሓደ ካብቶም ህዝቢ ድማ መምህር ንሓወይ ርስተይ ክመቕለኒ በለለይ በሎ። ንሱ ኸኣ ኣታ ሰብኣይ ኣባኻትኩም እንታይ እዩ ዝብል? ኣባኻትኩም ዳኛን መማቐልን ዶ ጌርካኒ ይብሎ። ስለዚ ኣባኻትኩም ሲ ዳኛ ዲኻ ንዓይ ጌርካኒ? ርስቲ ናይ ካልእ ሰብ እሱ ሕጂ ክወስዶ ደሊ ኣሎ። ናይ ሓዉ መቐለኒ ርስቲ ይብሎ ኣሎ። ስለዚ እሱ እንታይ እዩ ዝብሎ? ኣታ ሰብኣይ ኣባኻትኩም ሲ ዳኛን መማቐልን ገይሩ መን ሸይምኒ ይብሎ። መን እዩ ሰሚኒ ከምዚ ገይሩ? ሽመት መን ሂብኒ ኣነ ንዓኻትኩም ከምዚ ክገብር በሎ። ስለዚ እሱ ተዋሂቡ ነይሩ እንተዝኸውን ሽመት ናይ ምምቃልን ናይ ገለን ምገበሮ ነይሩ። ነገር ግን ዝወሃብ ምዃኑ ማለት እዩ። ሚራት ይኹን ገለ ነገራት ክገብር ሲ ዝወሃብ ካብ መን? ካብ ፈጣሪ ሕግታት ተዋሂቡ ዝመርሕ ምዃኑ ማለት እዩ። ነገር ግን ዝሃበኒ ነገር የለን ንብሎ ኣሎ ኣብዚ እንድሕር ርኢናዮ ማለት እዩ። ስለዚ ምስኣታ ሒዝና እንድሕር ከድና ድሓር ክንምለሳ፣ እስኪ ምናልባት ናይ መጨረሻ ዳርጋ ይኸይድ ስለ ዘሎ እቲ ግዜ ነዚኣ ቀልጢፍካ እሞ ግለጻ ናብታ ሓንቲ ክንከይድ። طيب، ኦኬ። ንሕና ንፈልጥ ኢና ኣምላኽ ክእለት ኣለዎ ከምቲ ነበርና የሱስ ካብ ነፍሱ ክገብር ኣይክእልን እዩ። ኣምላኽ ዮም ኣልቅያማ መዓስ ምዃና መዓልቲ ሰኣ ይፈልጥ እዩ። የሱስ ክፈልጥ ኣይከኣልን ንሪኦ ኣለና። ወላ ፍርዲ ከምዚ ሕጂ ናይ ገሃነም ገነት ዝኣቱ ነገር ኣይኮነን። ፍርዲ ኣብ ቅድሚ ሰብ ክሳይ ተብሎ ነገር እዩ እምበር እዚ እቲ ፍርዲ ትፈርዶ ከማን ምስ ተመለሰ ዝገብሮ ነገር ነቲኦም ሰባት ኣብ ወንጌል ማቴዎስ 7:23 ዘላ ንሱ እዩ ነቲኦም ሰባት ኪዱ መን ገበርቲ ዓመፅ መን ኣነ ኣምላኽ እየ ኢልኩም እዩ ዝብሎ። እዚ እቲ ናይ ፍርዲ ግዜ ከዓ ኖርማል ነቢ ዝገብሮ ነገር እዩ። ኣብዚኣ እንተ ተመሊስና ኩሉ ክእለት ናይ እግዚኣብሔር ዝኸውን ነገር የሱስ ይገብሮ የለን፣ ይገብሮ የለን ኩሉ ነገር። ኣብዚኣ ኸ ሕጂ መን ኣነ፣ يعني سبحان يسوع لا يعترف بأنه لا يستطيع أن يوزع الميراث، ميراث ليس قاضيا فيكون። እቲ ስብሓንላ እቲ ንሰብ ክህቦ ኣይከኣልን። ሚራስ እንታይ ይበሃል ኣዳም ሰን ሓወይ ቤተክርስትያን? ውርሻ። وقال له أحد ውርሻ። ውርሻ። وقال له أحد من الجمع يا معلم قل لأخي أن يقاسمني الميراث። ሓወይ ንገሮ ነዚ ክሳይ ክመርሰኒ ውርሻ ክህበኒ ካብዚ ነገር ማለት እዩ ውርሻ ክህበኒ። فقال له يا إنسان ኣንታ ሰብ من أقامني عليكم قاضيا أو مقسما። መን ኣነ ነባኹም ፈራዲ ገይሩኒ? ፈራዲ ይኮንኩን ኣነ። ፍርዲ እዚ ናይ እግዚኣብሔር ነገር እዩ። ኣነ ፈራዲ ኮንኩን፣ ግን ዝገብሮ ነገር ፍርደይ ቅኑዕ እዩ። ፍርደይ ቅኑዕ ናይ እግዚኣብሔር ስለ ዝኾነ ይብለና፣ ከምቲ ኣብ ወንጌል ዮሃንስ 5:37። ሕጂ ኣነ ክገብር ኣይክእልን እየ፣ ናይ እግዚኣብሔር ነገር እዩ እዚ ይብሎ ኣሎ፣ የርድኦ ኣሎ። ከመይ ገይሩ ኣምላክ ክፈርድ ዘይክእል? ዮም ኣልቅያማ መዓስ ምዃኑ፣ ስብሓንላህ፣ ካብ ነፍሱ ዝኾነ ነገር ክገብር ዘይክእል ከመይ ገይሩ ይግዝኦ ኣለኹ? እንዳኺ ኣምላክኩም ድብለኒ፣ እንደገና ኣምላክ ሓቂ ንስኻ በይንኻ ኢኻ እንዳበለ። ብጣዕሚ ይገርም እዩ። ተፈደል። ኢድሪስ፣ ኣምላኽ ይልወጥ እዩ? ይልወጥ ኣምላኽ ናብ ካልእ? ኣይልወጥን እዩ። ኣምላኽ ኣይልወጥን እዩ። ኣብ ሚልክያስ ከምኡ ብል ምሽ? ስብሓንላህ። ኣይልወጥን እዩ። ኣይቅየርን እዩ። ጠብዓን ኣምላኽ ሕጂ ንኣምላኽ እንድሕር ቀይሮሞ ኸኒ መፅሓፍ ቅዱስ እንታይ ይብል? ንኣምላኽ እንድሕር ቀይሮሞ ስኒ፣ ንኣምላኽ እንድሕር ናብ ካልእ ለዊጦሞ መፅሓፍ ቅዱስ እንታይ ይብሎም? ሕጂ ኣብዚ ኣብ ምዕራፍ ራእያ ሞኒ ኣብ 22፣ ሮሜ 1:22 ክሳብ 25። ጠይብ፣ ይሕዋት፣ እዚ ኩሉ እንዳረኣና ሓንቲ ነገር ኣላ ክንርዳእ ንኽእል። ሓደ መፂኡ እስኻ ትጋገልካ እንታይ ይብሉ? ሕጂ መሰል ብትግረ እንታይ ይብሉ? ክልኦት ነፈር ራእስከ ይህለ ቤለው ከም ገብፅ በጡ ይብሎ። ክልተ ሰባት መፂኦም ርእስኻ የለን እንታይ ኢሎምካ፣ ሓዞ ቼክ ግበሮ ይብሉ። ካብኡ ኢና በፂሕና ዘለና ሕጂ ይሕዋት። ኣብዚ ሕጂ እንታይ ኣሎ? እቲ ሰብ ሓንሳብ ፅቡቅ ዘረባ ክዛረበካ ይኽእል፣ እቲ ዋላ ኣንፃር ናትካ እንተኾይኑ፣ ኔጌቲቭ ናትካ እንከሎ ፅቡቅ ክዛረበካ ይኸውን ይኽእል እዩ። ሕጂ ኣብ መልእኽቲ ሮሜ፣ ኣብ ሮሜ 1 ካብ 22፣ እቲ ኣክሳይ ክትርዳእ እንተደሊኹም ስጋብ 26፣ ድሓን ዋላ ካብ 25 እንታይ ይብል? ወበይነማ ሁም የዝዕሙን ኣነሁም ሑከማ፣ ንሕና ለባማት ኢና እንዳበሉ፣ ለባማት እንዳመስሎም ነፍሶም፣ ብዛዕባ እቲኦም ክርስትያን ይዛረብ ኣሎ ኣሕዋት። ካልእ ኣይኮነን፣ ብዛዕባ ህንዱስ ኣይኮነን ዝዛረብ ዘላ፣ ብዛዕባ ቻይና ዘለዉ ኣይኮነን ዝዛረብ ዘላ፣ ብዛዕባ እቲኦም ክርስትያን ኣብ ሮሜ ዘለዉ፣ ክሳይ ይወስዱ ዘለዉ ንዖም ዝዛረብ ኣላ። ወበይነማ ሁም የዝዕሙን ኣነሁም ሑከማ፣ ለባማት ኢና እንዳበሉ ሶም ዓሽዮም። እንታይ ምዕሻው ኣሕዋት? ዓሻ ክትከውን ንኣምላኽ እንዳፈለጥካዮ እንተ ዘይኣኽበርካዮ። ወበደሉ መጅደ ላሂ ለዚ ላ የፍኒ፣ እቲ ክብሪ ናይ እግዚኣብሔር ዘይቅየር፣ ኣምላኽ ኣይቅየርን እዩ። ኣምላኽ ኤሎሄም፣ ሻማ ኤሎሄም፣ ኣምላኽ ኣነ እግዚኣብሔር ኣነ ዘይቅየር፣ ንዓይ ተገዛእኒ ዝብል ዘሎ። ወበደሉ መጅደ ላህ፣ መጅድ እንታይ እዩ? ክብሪ ናይ እግዚኣብሔር። ወበደሉ መጅደ ላሂ ለዚ ላ የፍኒ፣ እቲ ኔቨር ኤቨር ዘይቅየር ኣምላኽ፣ ፊ ሸቢህ ሱረት ኢንሳን፣ ኣብ ምስሊ ናይ ሰብ ቀይሮሞ። መን እዩ ኣሕዋት ንኣምላኽ ሲ ኣብ ምስሊ ሰብ ቀይሩ ዝግዝኦ ዘሎ ሎመዓልቲ? ኣስላም ድዮም? ህንዱስ ድዮም ኣሕዋት? እዚኦም ቻይና ድዮም? እዚኦም ባንግላዴሽ ድዮም? መን እዮም ንኣምላኽ ሲ ኣብ ምስሊ ሰብ ገይሮም ይግዝእዎ ዘለዉ? ወበደሉ መጅደ ለዚ ላ የፍኒ ብሽቢህ ሱረት ኢንሳን፣ ኣብ ምስሊ ናይ ሰብ ቀይሮም ይግዝእዎ ኣለዉ። መን እዩ እዚ? ኣለዚ ላ የፍኒ። ኣይትገረሙ። ከምዚ እንተ ኸይኑ ኸኣ እንቱም ሰባት ኣብ ቅድምኹም ኣርባዕተ እግሪ ዘለዎ እንስሳ ዝግዝኡ ሰባት ከኣ ኣብ ክልተ ዓይንኹም ክትርእዩ ኢኹም። ሓቂኻ ኢኻ ንርኢ ኣለና። ኣብ ህንዲ ሎም መዓልቲ ንብዕራይ ይግዝኡ ኣለዉ። ወበደሉ እንታ የፍኒ ወጥዩር። ስብሓንላህ። ጭሩግ ጸበቀ ዘለዎ እንስሳታት ዘለዎም ይግዝእዎ ኣለዉ። ሎም መዓልቲ ንሪኦ ኣለና ብዓይንና። ወደዋብ፣ ደዋብ ወዘኻርፍ፣ ገንዘብ ዘለዎ ንገንዘቡ ይግዛእ ኣሎ። ሎም መዓልቲ ትሪእዎ ኣለኹም። ዘኻርፍ ትብል ዘሎ። 24 በፂሕና ሕጂ። ሊዛሊካ፣ ስለዚ ኸኣ ሰለመሁም ላሁ ኣይደን ፊ ሸህዋት ቁሉብሂም። ኣብቲ ሓሳብ ርኽሰት ናይ ጥፍኣት ናይ ነፍሶም ዘሎ ናብ ኣውዲቕዎም፣ ሌቨል 0 ኣውዲቕዎም። ሓሳብ ደረጃ ናይ ኣምላኽ ስለ ዘይኣብልዎም። ወበደሉ፣ ሊዛሊከ ሰለመሁም ላሁ፣ ኣስለመሁም ላሁ ኣይደን ፊ ሸህዋት ቁሉብሂም። ሸህዋ እንታይ ሕጂ? ስብሓንላህ፣ ከምዚ ያኒ ስምዒቶም። ሓሳብ ናትካ፣ ሓሳብ ናብ ስምዒቶም። ስምዒትካ፣ ኣብ ስምዒትካ፣ ፊ ሸህዋት ቁሉብሂም፣ ስምዒት ናይ ልብኻ፣ ብልብኻ ኢኻ ትኣምን ዝኾነ ነገር። ኣብ ስምዒት ናይ ልቦም ኣውዲቕዎም። እንታይ እቲ ስምዒት ናይ ልብኻ? ነጃሳ እዩ ኣሕዋት፣ ነጃሳ። ምስ ኣምላኽ መማልኽቲ እንታይ ገይረ? ነጃሳ እዩ፣ ከምቲ መጽሓፍ ቅዱስ ዝብሎ ዘሎ። በንዚራ፣ በንዚራ፣ በንዚራ ዝብል ሓሳብ ብነጃሳ ይገልጾ፣ ብዝሙት ይገልጾ። ሓሳብ ካብ ንካሊእ መማልኽቲ። መጽሓፍ ቅዱስ በንዚራ ይብለካ ኣብ ሓደ ምስ ሰበይቲ ምስ ሰብኣይ ክድቅስ፣ ብካሊእ ከዓ በንዚራ ይብለካ ሰባት ንጣቁን ተምሊኾም። እዚ ከዓ ኣብ ነጅሰት ናይ ነፍሶም፣ ርኽሰት ናይ ነፍሶም ኣውዲቕዎም። ሊኣሃነት ኣጅሳድሂም ዘዋትሂም ይብለካ። 25 ተወሊድና ኣብዚኣ ከዓ ረእይዎ ኣሕዋት። እዚኣ ግልፂ ብግልፂ፣ ግልፂ ብግልፂ ኣሕዋት። ኣለዚነ እስተብደሉ ሓቀ ላሂ ብልከዝብ። እቲ ሓቂ እግዚኣብሄር ኣብ ሕሶት ቀይሮሞ። የሕዋት፣ እንታይ ኢልካ ድሪስ? እንታይ ኢልካ? ኣለዚነ እስተብደሉ ሓቀ ላሂ ብልከዝብ። ነቲ ሓቂ ኣምላኽ ብሕሶት ቀይሮሞ። መን እዮም ሓቂ ኣምላኽ ሎም መዓልቲ ብሕሶት ዝቀየርዎ? ኤሎሄም እስራኤል ቀይሮም ድዮም ኣምላኾም? ኣይቀየሩን። ኣይቀየሩን። ኣላህ ስብሓነ ወተዓላ ቀይሮም ድዮም ኣስላም? ኣይቀየሩን። ኣብ ሓደ ኣምላኽ ኣለዉ። ግን ርድእ ናይሶም ንየሱስ ኣይተቐበሉን ወንነቢ መሓመድ ሰለላሁ ዐለይሂ ወሰለም ንክልቲኣቶም ኣይተቐበሉን እምበር እቲኦም ኣይሁድ ንኣምላኽ ሓደ ይግዝኡ ኣለዉ፣ ካሊእ ሰብ ይግዝኡ የለውን። الذين استبدلوا حق الله بالكذب። እቲኦም ክርስትያን ኣሕዋተይ እዮም እዚኦም። ዘጠራጥር ነገር የብልናን። ነቲ ሓቂ ኣምላኽ እንታይ ቀይሮሞ? واتقوا ተገዚኦሞ ከዓ ነቲ ቀይሮሞ ዘለዉ፣ ኣብ ሰብ ቀይሮሞ ዘለዉ፣ واتقوا وعبدوا المخلوق ነቲ ፍጡር ተገዚኦም፣ ነቲ ፍጡር ተገዚኦም። መን እዮም ፍጡር ዝግዝኡ ዘለዉ ሎም መዓልቲ? ብዛዕባ ህንዱስ ንዛረብ፣ እንስሳ ዝግዝኡ ዘለዉ። ብዛዕባ ሰብ ንዛረብ ኣለና። ودون الخالق ነቲ እግዚኣብሔር ገዲፎም ነቲ ፍጡር ንዑ ክስታይ ተገዚኦም ኢሉና ኣሎ። ሕራይ። ኢድሪስ፣ ሕጂ ኣብዚ ሕጂ ከተንብብ ከለኻ وأبدلوا مجد الله ይብል። ኣላህ ዝብል ሕጂ ኣብዚ ቃል ንርኢ። ከምኡ እውን ኣብ ታሕቲ እውን ኣላህ ዝብል ኣሎ። ኣብ ሰለስተ ኣርባዕተ ኣላህ ኣላህ ትብል ኣላ። حق الله ዝብል ኣሎ። ሕጂ ርኢኻ ኣብ መፅሓፍ ቅዱስ እቶም ክርስትያን ኣላህ ከም ዝብልዎ ማለት እዩ። ኣነ ሓደ ሓደ ክርስትያን ኣብ ናይ ትግርኛ ኣላህ ክትብል ከለኻ ስኒ ዘየለ መስሎም። እዚ ሕጂ መፅሓፍ ቅዱስ ናይ ዓረብ እዩ። ኣብቲ መፅሓፍ ቅዱስ ናይ ዓረብ ኣላህ እንዳበሉ እዮም ንፈጣሪ ዝዛረብሉ። ብዓረብኛ ኣላህ እዩ ዝበሃል ፈጣሪና ንኩላትና ማለት እዩ። ኣላህ እዩ ስሙ። እዚኣ ሓንቲ መላሓዛ ገብር ማለት እዩ። ሕጂ ካልእ እንታይ ኣሎ? እዛ ዝበልካያ ብጣዕሚ ኣነ ካብታ ትገርመኒ ናይ መፅሓፍ ቅዱስ እዚኣ እያ። ናይ ሮሜ በል ካብ 20 ክሳብ 25 ኣይኮነትን፣ ክሳብ ታሕቲ ክሳብ መጨረሻ እንተኸይድካ እቲ ቻፕተር ካብ 22 ጀሚርካ ክሳብ መጨረሻ እንተኸይድካ ከምዚ ዓይነት ዝገበሩ ሰባት እንታይ እንታይ ፈጣሪ ከም ዘብሎም፣ እንታይ እንታይ ኣብኣቶም ሕማቕ ነገራት ከም ዝገብር ወይ ከዓኒ ኣብ ምንታይ ከም ዘውድቖም እዞም ሰባት እዚኦም ኣብቲ ታሕቲ ገሊፅዎ ኣሎ። ብጣዕሚ ብጣዕሚ እዚ ሎሚ ዝኸውን ዘሎ ኩሉ ኣብኡ ትሪኦ ትኽእል ማለት እዩ። ግን እታ ዓባይ ሕጂ ዝገለፅካ ክሳብ 25 እንተርኢናያ ለባማት ኢና እንዳበሉ ዓሸው እሞ ንኽብሪ ዘይሓልፍ ኣምላኽ ይብል። ንኽብሪ ዘይሓልፍ لا ينفي، صح؟ ኣላህ ስብሓነ ወተዓላ لا ينفي. وكل إنسان እንታይ እዩ? ክኸይድ እዩ። ينفي. ينفي. وبدلوا مجد الله لا ኣይዋ፣ يفني. ሕጂ ኣብዚ ሕጂ እንታይ ንርኢ ሲ? እወ፣ كل من عليها فان። ስለዚ ኩሉ ዓለም ዘሎ ከያዳ እዩ ብጀካ ፈጣሪ። ሕጂ ብዚ ግን እንታይ እዩ ዝብሎ ዘሎ? ነቲ ዘይመውት ማለት እዩ፣ ነቲ ዘይከይድ ዘይሓልፍ ዝኾነ ክብሪ ኣምላኽ ሲ እንታይ ገይሮሞ ብላ ኣሎ? ናብ ምስሊ ለዊጦሞ። ሕጂ ናብ ምስሊ ክልውጥዎ ከለዉ ሓደ ኢሉ ሓላፊ ሰብ ኢሉ። ሓላፊ ሰብ እንታይ ማለት እዩ? ሓላፊ ሰብ ሕጂ الإنسان الذي ينفي ኢልዋ። ሰብ ሓላፋይ ዝኾነ ሰብ፣ መዋታይ ዝኾነ ሰብ፣ ዝጠፍእ ዝኾነ ሰብ ናብ ከምዚ ቀይሮሞ። ሕጂ ንሕና ንርኣይ ናይ የሱስ ማለት እዩ። የሱስ ሕጂ ሰብ እዩ። ኣምላኽ ሲ ሰብ ናይ ሰብ ኣካል ገይሩ መፂኡ እዩ ዝብሉና ዘለዉ። እቲ ዘይመውት ኣምላኽ ሲ ናብ ዝመውት ኣካል ሒዙ መፂኡ ይብሉና ኣለዉ፣ ናብቲ ዝጠፍእ። ኣብዚ ከዓ እንታይ ይብለና ኣሎ? ናብ ከምዚ ቀይሮሙኒ ይብል ኣሎ። ኣብዚ ኮ ብጣዕሚ ይገርም እዩ ዘሎ። ናብ ከምዚ ስለ ዝቀይርዎ ዓሻሾ ኮይኖም ይብሎም ኣሎ። ለባማት ኢና ኸ እዮም ዝብሉ። እ? ሓደ ገንብቦ ይብለካ ኣሎ። ሓደ ገውን እዚኦም ብዛዕባ እቲኦም ክርስትያን ይዛረብ ኣሎ ይብለካ ኣሎ። እስኪ ረኣየ ናይ ሓደ ገውን፣ እዋ። Speaking the Christian in the Asia chapter 29 ይብለካ ኣሎ። እዋ፣ ሓደ እዋ። እንታይ ሽሞ ንገብር ኢና ሕጂ? እታ ኦፍ ኮርስ ግዜ ዳርጋ ተወዲኣ እያ ዘላ። ምክንያቱ 2 ደቂቕ ገለ እዩ ተሪፍዋ ዘሎ። ግን ምናልባት ንዝመፅእ ግዜ ኣብዛ ጉዳይ ማለት እዩ፣ ኣብዚ ናይ ብሕልፊ እዛ ናይ ሮሜ 22፣ ምዕራፍ 1 22 ክሳብ 25 ዘላ ብጣዕሚ ኣገዳሲት ዝኾነት ናይ መፅሓፍ ቅዱስ እያ፣ ተኣሽሙ እያ። ምክንያቱ ኩሉ እዚ ሕጂ ዝገብርዎ ዘለዉ ፀገማት ሲ ብምሉኡ ካብዚ ዝተበገሰ ምዃኑ። ንኣምላኽ እንድሕር ክትቅይሮ ጀሚርካ፣ ልባም እየ እንዳበልካ፣ ልባም እየ ትብል፣ ግን ትቕይሮ ኣለኻ ንኣምላኽ። ናብቲ ዘይሓልፍ ክብሪ፣ ዘይሓልፍ ዝኾነ ኣምላኽ ናብ ዝሓልፍ ሰብ ለዊጥካ ይብለካ ኣሎ። ሓላፊ ሰብ፣ ኣዕዋፍ፣ ኣርባዕተ መሓውር እንስሳታት ዝገበርዎ እዚኣቶም ካልኦት ኣለዉ። ግን ሕጂ ኣብታ ናይ ሰብ ትብል ኣምፂዋ ዘሎ ሰብ። ንምንታይ? ሰብ ከዓ ካብኣቶም ሓደ እዩ። ካብዚኣቶም ሕጂ ካብቶም ዝለወጥዎ ዝተባሂሉ ዘሎ። ስለዚ ክርስትና ሕጂ እንታይ እዩ ዝብል ዘሎ? ናብ ሰብ ለዊጥና ይብል ኣሎ። ኣምላኽ ሰብ ኮይኑ እዩ ዝብሎ ዘሎ። ፍጹም ሰብ ከዓ ኮይኑ እዩ ዝብለካ። ፍጹም ኣምላኽ፣ ፍጹም ሰብ። ስለዚ የሱስ ፍጹም ሰብ እንድሕር ኮይኑ፣ ብመሰረት መፅሓፍ ቅዱስ ሮሜ 1 ዓሻሽ እዮም ማለት እዩ። ንሕና ኣይኮንና ንብሎ ዘለና። ባዕሉ መፅሓፍ ቅዱስ እዩ ዝብሎም ዘሎ። ግን ስለምንታይ ለባማት ይኾኑ? ዓሻሹ እንከለዉ። ለባማት ኢና እንዳበሉ ንህዝቢ ናብኡ ክፅውዑ ከለዉ እቲ ፀገም ከዓ ማለት እዩ። እሱ እቲ ለብምነት እኮ እንታይ እዩ ግዲ? ቁኑዕ ኣለኹ እንዳበልካ ትኸይድ። ኣነ እየ ለባም፣ ኣነ እየ ፅቡቕ ዘለኹ፣ ኣነ እየ ትኽክል ዘለኹ እንዳበልካ ትኸይድ እሞ፣ ግን ንሳ ዓሽኻ ኢኻ ዘለኻ ብለካ ኣሎ መፅሓፍ ቅዱስ ባዕሉ። ስለምንታይ? ነቲ ኣምላኽ ሲ ናብ ሓላፊ ሰብ ስለ ዝቐየርካዮ። ስለዚ ኣምላኽ ክቕየር ዘይግብኦ ዘይልወጥ እዩ። ኣምላኽ ብመንነቱ ብኩሉ ነገሩ ዘይልወጥ እዩ። ናብ ሰብ ኣይመፅን እዩ። ከመይ ጌርካ ብሓደ ትሕውሶ? ዝመውትን ዘይመውትን ሳብ ሓደ ሓዊስካዮ ድሓር መን እዩ ሞይቱ ተበሉካ እንታይ ኢኻ ትብል? መን እዩ ሞይቱ? ሞርታል ኢሞርታል ማለት ኢሞርታል ዝኾነ ዘይመውት ኣምላኽ ምስቲ ዝመውት ኢልካ ትሓስቦ ወዲ ሰብ ሓደ ጌርካዮ። ዓፅሚ ገለመታት ጌርካ ኣሎ ክመውት እዩ እምበረይ። መን እዩ ሞይቱ እንድሕር ኢሎምኻ ከዓኒ መን ክትብል ኢኻ? የሱስ እዩ ሞይቱ ክብሉ። እሞ የሱስ ኣምላኽ እንዲኻ ትብሎ ዘለኻ? ፍጹም ኣምላኽ ምሽ ትብሎ ኣለኻ? ፍጹም ሰብ ከዓ ትብሎ ኣለኻ? ስለዚ መን እዩ ሞይቱ ከማን ኣይፈልጡን እዮም። ኣምላኽ ድዩ ሞይቱ ወይስ የሱስ እዩ ሞይቱ? ኣምላኽ ኣይመውትን እዩ ዝብሎ እቲ ዘይመውት ኣምላኽ። ስለዚ ኣብዚ ሕጂ ብጣዕሚ ኣፀጋሚ ዝኾነ ነገራት ስለ ዝኣተው ክሳብቲ ቻፕተር እንድሕር ወዲእካዮ ብምሉኡ፣ ኣምላኽ ከዓ ስጋ ሕድሕዶም ክሕስሮም ብትምኒት ልቦም ንርኽሰት ኣሕሊፉ ሃቦም ኢሉ ምስ ጀመረ ብዙሕ ነገራት እዩ ኣብቲ ናይ እንተኣሸሙ ጠቒሱ ዘሎ። ስለዚ፣ ናይ መጨረሻ ግን፣ ኣብዚኣ ክንውድእ ማለት እዩ፣ ምክንያቱ ሰዓት ኣኺላ ስለ ዘላ። ቀዳማይ ቆሮንጦስ፣ ኣብ ቀዳማይ ቆሮንጦስ እንታይ እያ ትብል ናይ መጨረሻ ማለት እዩ? ኩሉ ምስ ተገዝኦ ግና ኣምላኽ እውን ኩሉ ኣብ ኩሉ ምእንቲ ክኸውን ሽዑ እቲ ወዲ ባዕሉ ነቲ ዘግዝኦ ክግዛእ እዩ። ስለዚ ኢየሱስ ኣብዚኣ ይግዛእ ኣለዎ፣ ሓቀይ ዶ? ሕጂ ናይ መጨረሻ ኣጠቓልላ እሞ ኢድሪስ፣ ኣብዛ ናይ መጨረሻ እዚኣ ኢየሱስ ሲ ንኣምላኽ ይግዛእ ኣሎ። ኦኬ? እዋ። ኣምላኽ ይግዛእ። ስለዚ እንድሕር ዝግዛእ እንድሕር ኮይኑ በቃ ተወዲኣ ማለት እዩ። ሰግድ ንፈጣሪኡ እዋ። ዝግዛእ እዩ። እዚኣ ክንውድእ ኢና በዚኣ። Exactly። ቀዳማይ ቆሮንቶስ 15:28 ኢየሱስ ንኣምላኽ ይግዛእ ኣሎ። ከመይ ጌርካ ትቕበሎ ዝብሩኽ ሓወይ ቅድመና ዘለኻ? ከመይ ጌርካ ትቕበሎ? ንቐጽል። ኣብ ወንጌል ዮሃንስ 10:29 "أبي الذي أعطاني إياه هو أعظم مني"፣ ኣቦይ እዚ ንዓይ ዝሃበኒ፣ እዚ ክብሪ ዝሃበኒ፣ እዚ መፅሓፍ ዝሃበኒ እሱ ካበይ ይበልፅ ኢልካ ኣሎ። ከመይ ጌርካ እሶም ሓደ ኢኻ ክትብል፣ ከመይ ኢኻ ክትቅበሎ ነዚ ነገር እዚ? ኣብ ማቴዎስ 9 ካብ 7 ስጋብ 8 "فلما رأى الجموع تعجبوا"፣ እዚ ኩሉ ተኣምር ምስ ዝገብሮ ዘሎ ኢየሱስ፣ ሶሪ፣ ኢየሱስ ተኣምር ዝገብሮ ዘሎ ምስ ረኣዩ እቶም ቤት እስራኤል እቶም ህዝቢ ኩሎም እንታይ ኢሎም? ብስሚላህ። እዚ ኩሉ ተኣምር ኢየሱስ ዝገብሮ ዘሎ ምስ ረኣዩ እንታይ ኢሎም? ስብሓንላህ ተገሪሞም ንኣምላኽ ኣመስጊኖም፣ እንቋዕ ከዓ እዚ ሰብ ሰዲድልና። "فلما رأى الجموع تعجبوا ومجدوا الله الذي أعطى إنسانا سلطانا مثل هذا"፣ ክንድዚ ክብሪ ዝሃቦ፣ ክንድዚ ስልጣን ዝሃቦ ኢሎም ንኣምላኽ ተገዚኦም። እዚ ኩሉ ተኣምር ዓቢ ተኣምር ኣብ ቅድሞም ምስ ገበረ እምበር ኣምላኽ ኣብ መገና ተስኡ ይበሉ እቲኦም ህዝቢ ለኑ ብኣምላኽ ይፈልጡ ስለ ዝኾኑ። እዚ ስለዚ ስብሓንላህ፣ ባረከላ ፊክ ኢድሪስ። ምክንያቱ እዚኣ ቆሮንጦስ በቃ ተወዲኣ፣ ንሱ ዝሰግድ እንድሕር ኮይኑ ተወዲኣ ኣሎ። ኢየሱስ ንነብሱ ኣምላኽነት ኣይሃበን ማለት እዩ። ብሓፂሩ ክንብል ንኽእል፣ ንነብሱ ኣይ ኣምላኽነት ዝበሎ ነገር፣ ዝወሰዶ ነገር የብሉን። ሰብ እዩ ዝብሎ ዘሎ ማለት እዩ። ስለዚ በዚ 10 ወዲእና ሰከንድ ኣለና። ካላ ዳምሰን ኣብ ልበይ ወላ ዘላ ካብ ፀሓ። ኣብ ፀሓ ቀልጥፍ፣ ቀልጥፍ። ኣሕዋት፣ ኣሕዋት፣ መርምርዋ። ኣይዎ፣ ሓቂ ኣበይ ኣሎ መርምርዎ። ቀሊል ነገር ኣይኮነን ቅድምና። ፕሊዝ፣ ኣሕዋት፣ መርምርዎ። ሓቂ ኣበይ ኣሎ መርምርዋ። ህይወት ነገር እዩ ባባ። ኣነ ይኮንኩ ንጠቕመካ፣ ኣቦኻ ይኮን ንጠቕመካ፣ ኣዴኻ ይኮን ንጠቕመካ፣ መን ይኮን ንጠቕመካ፣ ናይ ህይወት ነገር። ጽባሕ ብዓረብ ተመሊስካ ብሓዲስ ሰክተር ኣዋ። ኣይትኽእል ኢኻ። ባረከላ ፊክ። ሹክረን፣ ሹክረን፣ ኢድሪስ። እንሻላ ንዝመፅእ ዘሎ ሓሙስ ክሳብ ንራኸብ ኩላትኩም ሰላም እንዳበልኩ በዚ ንሳነበተኩም። ኣሰላሙ ዓለይኩም ወራህመቱላሂ ወበረካቱ። في القلب مشاعر.